አምላክን መንግሥት ብሩክ ጸጋሁ ለእግዚአብሔር ያሃሎ ምስለክሙ አእኩትዎ ለአምላክን መድኃን ነፍስናን ዝኾንካን ዘይትልወጥና ኻና መሰረት ጠባትን ዓቃባ ኣልባብና ዓይን ልብናና ዘብራኻልና ጸልማይ ትኽልናና ርሒቃብናትካ ኣእምሮ ዝኸለልካና ንስኻኻ ነቲ ንጥፍኣት ተወፈ ናይ ትሰብ መስቀሎ ወድኻ ድሓንካ እየብ ዘይጠፍእ ክሓድስካ ብትእዛዝካ ድማ ዝተታጠፈ ነቲ ጠፍአ ለለኻያ ብሞት ወድኻ እንተበጀኻዮ ጐይታ ምእንቲ እዚ ንሕና ባሮትካ ነመስክነካ ኣሎና ጐይታ ንውድሰካ ኣሎና ሊቃነ መላእክቲ ብዘይቋረ ምስጋና ማለት ኩሉ ሰዓት ዘመስግኑኻ ኢኻ ጐይታ ዝኣጋእዝቲ ብኣኮቴትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣሉ ዝኾነ እወት ባህሪ ሰብ ንምድሓን ብስጋ ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቕርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ቢወት ጐይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳስያ ነቕርበልካ ኣለና ነፍሲ ትሖታ ዝርኢ ንጭንቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሃኒ ንጥሙያ ዝሓልን ክፍዓ ዝበቀለሎም ዓርቂ ምእመናን ንጻድቃን ዝምስክረሎም ንምፅሓን ማደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽተማ ዝኣሊ ነታ ምራ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቅኑ መርሃ ዝህብ ጐይታ ከዕረፍና ኩሉ ሰዓና ኸና ወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓትን ዘለካን ዘለዓለም ዓለም ዘበቱ ለከ ስብሃት ወእዝ ለዓለመ ዓለም ስብሃት ለአብ ለዘአንቃህን እምክቡድንዋም ስብሃት ለወልፎ ሰነ እምጽንዕ ሕማም ስብሃት ለመንፈስ ቅዱስ ለዝሃወፀነ ማርያም አሜን ይበሉ መላእክተ ሰማይ መችዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረበሃ ለአምላክ ቅረበለልና ጾምና ባርከልና ቀድሰልና ሐዋርያት ከም ተቀበልካሎም ንዓና ድማ ተቀበለልና ቅዱስ እግዚአብሔር አምላክና አንጌህና ቤትካ ተረኺብና ኣለና እሞ ከምዛ ምድራዊት ቤትካ ተጋቢእና ዘለና ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና ንስኻ ሓግዘና ኩሉ ነብፅሖ ንዓኻ ንኽብሪ ንዓና ድማ ገጽካን መርአይ ይግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳት ኣግብርቲ ካይማትከ ገብረ ሕይወት ወልደ ገብርኤል ዘካርያስ ወለተ ሰንበት ወለተ አረጋዊ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኣጻናን ዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሕደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና ናብ ፈተና ይታይትወና
መንግስትን ኃይልን ክብርን ዘላለም ናካይማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እለካለሁ። ሕሊናኸ ድንግል ኢኺ ብሥጋኸ ወድንግል ኢኺ አደ እግዚአብሔር ሆይታ ሰራዊት ሰላም እለካለሁ። ስኺ ኻበ ንስቲ ብርኽቲ ኢኺ ፍረኸርስሁ ብሩኽ ኦ ምልዕተ ጸጋ እግዚአብሔር ምስሌኪ ኦ ፍጽምት ደስ ይበልኪ ኃጢአትና ከሃድገና ናፍቅር ወድኺ ኢየሱስ ክርስቶስ ምንታና ምህረት ለምንኪ እግዚኦ እግዚኦ ጸወነ ኮንከነ ኮንከነ ለትውልደ ትውልድ ለትውልደ ትውልድ ጸወነ ኮንከነ ለትውልደ ትውልድ ወይዘርለነ ተግባረ እደዊነ ተፈሳይነ ወተሐሰይነ ተፈሳይነ ወተሐሰይነ በኩሉ መዋዕሊነ ተፈሳይነ ወተፈሳይነ መዋዕል ዘአሕመምከነ መዋዕለ ዘአሕመምከነ ወህየንተ ዓመት ተርኢናሃ ለኪተ ለአብ ወወልድ ወመንፈስ ቅዱስ
ወላ ለመአለ ተፈሳይነ ወተሐሰይነ በኩሉ መዋዕሊነ ወተፈሳይነ የንተ መዋዕል ዘአይመንከነ ወየንተ ዓመት እንተርኢና ለጌት ኩነኔ ከሃቦ ለንጉሥ እግዚኦ ኩነኔ ከሃቦ ለንጉሥ ስብሐቲሁ ኩሎ ምድረ ለይኩን ለይኩን ይገነዮ ቅድሜሁ ይገነዮ ቅድሜሁ ሕዝበ ዚአሁ ሕዝበ ዚአሁ ወጸላኢቱ ወጸላኢቱ ሐመደ ይቀምሆ ትላብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ይገንዮ ቅድሜሁ ይገዝያሁ ወጸላኢቱ
ለእግዚአብሔር እስመ ለእግዚአብሔር እስመ ሃሌሉያ ነገሩ ለእግዚአብሔር ምሕረቶ ለእግዚአብሔር ምሕረቶ መንክር ሆይ ለጓለ እመሕያው ወመንክር ሆይ ለጓለ እመሕያው እስመ ሰበረ እስመ ሰበረ ኆኃተ ብርት ኆኃተ ብርት ወቀጥቀጠ መናስግተ መናስግተ ዘሐጺን ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ንግሩ ለእግዚአብሔር ምሕረቶ ወመንክር ሆይ ለጓለ እመሕያው እስመ ሰበረ ኆኃተ ብርት ወቀጥቀጠ መናስግተ ዘሐጺን መድኃን ነብስና ንዝኾንካ ከም ብሓድሽ ኩልን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት
كابدن قرنانا فتصم فلتتاب تحنا أي ملو معالت دما بكل سلام طعنا كحلونا نسبغا بحال ملاك تحصرن نلمنا لنا ذل كل قبر بركات سلطان بتو እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘላለም ናትካ እሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ከም በዓል ኦ ንኹሉ ትሕዝ ግዜ ጐይታን ውሓተይ ዝሓለወልና ነመስግኖ ኣለና ንስኻ ኦ ንኹሉ ትሕዝ ጐይታን ውሓተይ ዝሓለወና ንስኻ ኢኻ እሞ ምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኹሉ ትሕዝ ጐይታ ረሮ መርሃ መላክካ ስደደልና ከም ቤት ፍቕረኻ ይቕርበለልና ከም ብዝምሕረትካ ድማ ኣበሳና ደምስስካ ወራና ሓደካ ካብ ጸጋኻ ውፅኡን ፍሉይ ናይ ትግበር ምእንቲ እቲ ኣብ ልዕልና ትሰመይ ዓብይ ስምካ ኢልካ ይቕርበለና ናይ ትሕደገና ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን መንፈስ ቅዱስን ይእዜኒ ዘልፈኒ ወለዓለም ዓለም ተሳለኒ እግዚኦ ተሳለኒ እግዚኦ በከመ እበየ ሳህል ተሳለኒ እግዚኦ በከመ እበየ ሳህል ያርጉ መስዋዕከ ዓለም ይጋነዮ ወመንፈሰከ ቅዱሰ ወመንፈሰከ ቅዱሰ ኢታውፅእ እምላእልየ እስየኒ ንስሓ ወአድኅ
ፍስሃ ወአድኅኖትከ ወበመንፈስ አዚዝ ወበመንፈስ አዚዝ አጽንዓኒ ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ወመንፈሰከ ቅዱስ ኢታብጽሕ እዝኒ ፍስሃ ወአድኅኖትከ ወበመንፈስ አዚዝ አጽንዓኒ ስምካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንከዓርሩ ኣለዉ أهذه عالم እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ نظام حيل مسكانا خاب زحدر بيتهم أرسكا خبا خاسريتني واتم كل منو سامي يوم زمت صوبتنا نسمبارت كات صلاتهم تقبل أبسام عدا قلمنا بقول راحت يا تماي تثمت مسوا أم تقبل صلاتهم كم تأم عذاب كن مخاب صح وقويتنا أملاخنا أنترم برايت الرأنيخا وما حارت أمتنا تملسنخا أبزل عالمنا بزمتسن كن سجدل كان سمكا بحبرت كان خبرن كان مسكنن كن ودسن بحد ود خاب وزل كام مسكانا صنعتن مسون مزمن فز قدسن لمن كل سان زل عالم عالم يزياني زلفني ولا عالم عالم አርገ እግዚአብሔር በቃለ ቀርን በይባቤ አርገ
ወበቃለ ቀርን ወነበረ በየማነ አቡሁ አርገ እግዚአብሔር በቃለ ቀርን አርገ በስብሐት ውስተ ሰማያት ተኮነን ሎቱ መላእክት አርገ እግዚአብሔር በቃለ ቀርን ተኮነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቀርን ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ አርገ እግዚአብሔር በቃለ ቀርን በይባቤ አርገ ወበቃለ ቀርን ነበረ በማነ አቡሁ አርገ እግዚአብሔር በቃለ ቀርን አርገ በስብሐት ውስተ ሰማያት ተኮነኑ ሎቱ መላእክት አርገ እግዚአብሔር በቃለ ተኮነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቀርን ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ሃሌሉያ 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 አርገ እግዚአብሔር አርገ እግዚአብሔር በቃለ
በቃለ
አምላክ
አለ
ለንጉሥነ
ዘምሩ ለአምላክነ ዘምሩ አምላክነ ዘምር ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ለአምላክነ ዘምር ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ
ዘምሩ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ዘምሩ ለንጉሥነ ዘምሩ ተኰነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቀርን አርገ በስብሐት ውስተ ሰማያት ተኰነኑ ሎቱ መላእክት አርገ እግዚአብሔር በቃለ ቀርን በይባቤ ወአርገ በቃለ ቀርን ወነበረ በየማነ አቡሁ አርገ እግዚአብሔር በቃለ ቀርን ሃሌሉያ ሃሌሉያ ሃሌሉያ
በቃለ ቅርን በይባቤ አርገ ወበቃለ ቅርን ወነበረ በየማነ አቡሁ አርገ እግዚአብሔር በቃለ ቅርን አርገ በስብሐት ውስተ ሰማያት ተኮነኑ ሎቱ መላእክት አርገ እግዚአብሔር በቃለ ቅርን ተኮነኑ ሎቱ መላእክት ኩሉ ኃይል ወኩሉ ፍጥረት አርገ እግዚአብሔር በቃለ ቅርን ዘምሩ ለአምላክነ ዘምሩ ዘምሩ ለንጉሥነ ዘምሩ ሃሌሉያ ለዘአርገ ውስተ ሰማያት ተኮነኑ ሎቱ መላእክት እግዚአብሔር በይባቤ አርገ ወበቃለ ቅርን ለአምላክነ ዘምሮ ሃሌሉያ ለዘአርገ ውስተ ሰማያት ተኮነኑ ሎቱ መላእክት
ለአምላክነ ዘምሩ ሃሌሉያ ለዘአድገ ውስተ ሰማያት ተኮነኑ ሎቱ መላእክት ለሰንበት በይባቤ አርገ ወበቃለ ቀርነ ለአምላክነ ዘምሩ ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎ በደልና ኣበሳና እንደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረኻ ርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ብሳኺ እዩ ኦ ፍሲት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
هللويا تسهلني እግዚኦ تسهلني اسمك توكلت نفسي تسهلني እግዚኦ تسهلني اسمك هللويا تسهلني እግዚኦ تسهلني اسمك توكلت نفسي ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ እግዚኦ አይርፍ ነፍሳት አግብርቲከ ዋይማቲከ እግዚኦ አይርፍ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ዋይማቲከ ገብረ ሕይወት ወልደ ገብርኤል ዘካርያስ ወለተ ሰንበት ወለተ አረጋዊ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንገል ኢኺ ብስጋኸ እውን ደንገል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብረኽቲ ኢኺ ፍረ ከርስኹም ብርኽዮም እንተፀጋ እግዚኣብሔር ምሳኸ እዮ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን هللويا وسريلاتي لنفسي اسمع بس كل كزيو هللويا وسريلاتي لنفسي اسمع بس هللويا وسريلاتي لنفسي اسمع بس كل كزيوم سبحات ووداسي سبحات ووداسي لأملاك نبي موسى سبحات ووداسي እግዚኦ አይረፍ ነፍሳት አግብርቲከ ዋይማቲከ እግዚኦ አይረፍ ነፍሳት እግዚኦ አይረፍ ነፍሳት አግብርቲከ ዋይማቲከ ገብረ ሕይወት ወልደ ገብርኤል ዘካርያስ ወለተ ሰንበት ወለተ አረጋዊ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ብሕልናኸ ደንገል ኢኺ ብስጋኸ እውን ደንገል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ
أرأيني قصك أرأيني قصك واسمه عني قالك نفسي يا حسستك هاليلويا هاليلويا أرأيني قصك أرأيني قصك واسمه عني قالك نفسي يا حسستك قصك واسمعني قالك نفسي يا هاليلويا هاليلويا أرأيني قصك أرأيني قصك واسمه عني قالك نفسي يا حسستك أريني قصك أريني قصك واسمعني قالك نفسي سبحات ووداسي الأملاك نبي موسى سبحات ووداسي الأملاك نبي موسى سبحات ووداسي الأملاك نبي موسى عيرف نفسات عقبرتك وايماتك قبر هيوات ولد قبريل زكارياس ولد تسنبت ولد عرقاوي نفس غلهم سماعتات إرتراني نفس عرفتها بلنا حزنان دماغنا نعلنا بسمايات تنبر ربنا سمكاي قدس منقصات امصاف عركام تاب سمايكم دمام دريخون عيلات انجرانا لما هبنا نحنا نزودلنا بدلمكم زحدقنا بدلنا نأوسانا ندقلنا كفارحنا ننبر فتنا يتتون منقصن حايلن كبرن نزل عالمنا تكايم أمين وزتي مريم بنا قدس جبريل ملا سلام تا سلام لك له بحلنا خدنقليخي بسقاخون دنقليخي عدي جابير سواد قويتا سراوت سلام لك له نسخك عن سبرختيخي فركر صوم برخيو ومليتا تسقى جابير مساخي وفست دس بالكي عتياتنا خسريلنا نفتو ودخي يسوس كريستوس منتانا محرات لمن لنا امين وكايبه نسبك زكلو
እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተእለህኖሙ አግብርቲከ ዋይማእቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሥኦ ሥጋሆሙ በዘባቲ ሰርዓ ዕለተ በዘኢይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን ቦቱ እግዚአብሔር አምላክን ለነፍሳተ አግብርቲከ ዋይማቲከ መሐራግዮ ለነፍሳተ አግብርቲከ ዋይማቲከ መሐራ ወተሰአላ አግብርቲከ ዋይማቲከ ኦ ኩልት እግዚአብሔር አምላኽና ምእንቲ ዝመጡ ቦታትናን ኣዴታትናን ኣሕዋትናን ኣሓትናን ንልመነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘለኣለም ህይወትን ንነፍሶም ዕረፍቲ ክትህበታ ንስንሳኣት ዝመደብካ እያዕለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ለነፍሳተ አግብርቲከ ዋይማቲከ አግብርቲከ ዋይማቲከ መሐራ ወተሰአላ ለነፍሳተ አግብርቲከ መገድ ነፍሶም ሓራ ገርካ ብዘይምክልኻልን ብዘይክፍኣትን ሃቦም ስግኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ አግብርቲከ ዋይማቲከ ወንዘ ተአሲ እሴተ ሰናየ ዘአይን ይረየ
ወእዝነኢ ሰምዐ ውስተ ልበ ሰብ ዘይተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂዝ ይእዜኒ ዘልፈኒ ወለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጽ መስቀሉ ወሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያሉ ማእከሌው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪርያ ላይሶን ኬርያ ላይሶን ኬርያ ላይሶን ኬርያ ላይሶን ኬርያ ላይሶን Kyrianaison, Kyrialaison, Kyrianaison, Kyrialaison, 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 Kyrialaison,
كيريا لايسون لايسون كيريانا እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐራ ወረሰ ያድልውተ ለመንግሥተ ሰማያት ኦ ስሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ ተሳሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምንልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ለጸሎት እግዚኦ ተሳለነ ሰላም ለኩልከሞ ኦ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ቅዱሳት ነቢያትን ጻድቃን እንደለይ ግና ካይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘሎ ኣንትኹም ንሰምዖ ዘሎ ኣይዛብኩም ምጻዝን ዘርካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ويتحبر وسط محبرهم زادم ويذكر أسماتهم وبعفوية እግዚአብሔር መክፈልተ ርስቲ ወጽዋእየ ወኢትሃረር ውስተ ማኅበሮሙ ዘደም ወኢይዜከር አስማቲሆሙ በአፉየ እግዚአብሔር መክፈልተ ርስትየ ወጽዋእየ ውስተ ማኅበሮሙ ወኢይዜከር አስማቲሆሙ በአፉየ
እግዚአብሔር መክፈልተ ርእስየ ወጽዋዕየ ወኢትሃበር ውስተ ማኅበሮሙ ዘደም ወኢዜከር አስማቲሆሙ በአፉየ እግዚአብሔር መክፈልተ ርስትየ ወጽዋዕየ ይታበር ውስተ ማኅበሮሙ ዘደም ወኢዜከር አስማቲሆሙ በአፉየ እግዚአብሔር መክፈልተ ርእስየ ወጽዋዕየ ውስተ ማኅበሮሙ ዘደም ወኢዜከር አስማቲሆሙ በአፉየ እግዚአብሔር መክፈልተ ርስትየ ወጽዋዕየ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእየ ወአምላክየ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና
كم محرت كم بدلنا يتخيدنا ودسم مودات وانت تصبق أي مودات أخلنا تصبق لنا بيد ملاك تخلونا كابدينا قدس رنجد مريم بركات رديت كفلنا نفسات أكبرتي قائماتك جبره هوت ولد جبريل زكرياس ولد تسنبت ولد تعرق ونفس كلهم سماتات إرترانا نفس عرفتها بلنا بحزن زلو كلهم دمات أنا نعلنا صمز دما قص كان مرأي مودات أنا متصبق جبرلنا أب سمايات نبر ربنا سمكاي قدس فار كاقم تاب سماي كم دما مدري ونعلة جرانا لما هبنا نحنا نزبدلنا بدلهم كم تحدثنا لهم بدلنا نمسنا بسماء كاب كفواد حنا نامبر فتنا يتونا من قسل نحايل نكبر نزل على أمنات كاي مؤمن وبجد يا مريم بنا قدس قبل ملا سلام لكل خوب حلنا بنغلقي بسقاخ وندنقلقي أدي جابير تباد قويتا سرابي سلام لكل خوب نسغي كابان السبرقتيقي فركرسكم برخيو أوملتا تسقى جابير مساخيو وفسيتي دسبلكي حاتياتنا سريلنا نفت ودقي يسوس كريستوس منتانا محرس لمن لنا آمين نا وانجيل منجس وصدقو زعوفيني أوفيكوك منجست سماعات قريبا له كما ننت نسحون أولو جيتشوريس أوغويتا كوانجيل لقاس ود مزمرن حواريان زنقل قال بارق نخبر منجسون زل علم كبرن مسقانا نعيخون وانجيل لقاس معراف أسران كلتان كاب قصر سالاسان حدن كساب سالاسان شمانتن سمعون إنه سيطان كم سرناي كحيكم تمنيه أنا قنا أمنتك غيت تطفئ من انت خالم منكو نسغاد ما مستملس كان حواتك أنا نعيوم نسقنا قويتاي أنا اسن ما أسرت غنى وين موت مساخان مخات تدالي اللو خبلو نسغا بيتروس كم زيت فلتني لك سلسسا كتكحدني لومي درهو كم زي نقو بلك اللخو بلو تحركا اتبزي محفودا بزي سنقي بزي سأني مثل أكوهم قلدو قدي لكم بلوم نساتهم كا حانتوكا بلوم حجيك قنا محفودا زلو يمالا كمون سنقي اتزي بلوخا كدان شيطو سيفي الشايط مالت اتي مسعمتي تقوصر زبل صحوف أباي كفصم بقد إيو قبلكم اللخو واتبزع أباي قدم التبهالي يفصم اللو نساتهم كأقويتاي إنه أبزي كل التسيف اللو بلو نسون يأكل بلوم كابوريت النبيات حانت قال كاب اتودقسي سماين مدرين كحلف قلل بلا كرسان دك أما زامرتو نعم من قال قدس وانجيل አርገ እግዚአብሔር ውስተ ማኅደሩ ግሩም አርገ እግዚአብሔር በይባቤ ወበቃለ ቀርን አርገ እግዚአብሔር በስብሐት ምስለ መላእክት ንዑናሃሉ አበ አምላክነ
ሀበ አምላክነ ንዑናሃሉ ንዑናሃሉ ሀበ ንጉሥነ ሀበ ንጉሥነ ወናክብር ሰንበቶ ለአምላክነ ወናክብር ሰንበቶ በጽድቅ ዘሳሃልከ እግዚኦ ምድረከ ሃሌሉያ አርገ በስብሐት ውስተ ሰማያት ተኮነኑ ሎቱ መላእክት ወይቤሎሙ ሰላም ለክሙ ይደንግጽክሙ ልብክሙ ሃሌሉያ አርገ እግዚአብሔር ውስተ ማኅደሩ ግሩም አርገ እግዚአብሔር በይባቤ ወበቃለ ገር አርገ እግዚአብሔር በስብሐት ምስለ መላእክት ነሃሉ ሀበ አምላክነ ነሃሉ ሀበ ንጉሥነ ወናክብር ሰንበቶ በጽድቅ ተሳሃልከ እግዚኦ ምድረከ ሃሌሉያ አርገ አርገ በስብሐት በስብሐት ስብሐት ውስተ ሰማያት ውስተ ሰማያት ተኮነኑ ሎቱ መላእክት ተኮነኑ ሎቱ መላእክት ወይቤሎሙ ሰላም ወይቤሎሙ ሰላም ለክሙ
ወደከሞ አርእየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማይከልየክሙ አሃው ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። መዝሙርና ጸሎትና ዕጣንና መስዋዕትና ጾምና ጸሎትና ኩሉ ድማ ተቐበለልና። እጾም እዚ ንሐዋርያት ከም ተቐበልካሎም ንዓና ድማ ተቐበለልና። ገጽካ ንመርአይ መወዳእታና መጸበቒ ግበረልና። መዓታ ቁረልና ምሕረት አውርደልና። መልአካ ቅዱስ ሚካኤል ሊእካ ድማ ተራድአና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ነብሳታ ኣግብርቲ ኳይማቲከ ገብረ ሕይወት ወልደ ገብርኤል ዘካርያስ ወለተ ሰንበት ወለተ አረጋዊ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና። ሕዙናን ድማ ኩሎም ኣጻናንዓልና። ካብ ዳግማይ ሞትን ሓዘንን ብኻትን ሰውረልና። ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንዕምሳና እንደገልና። ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ኣተሓወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ጊዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮንቲ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፅኣካ እያ። ባዕዳ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመጾ ግዜ ሕፂቱ ንመርዓዊኣ ማዕጾ ትኸፍተሉ ትምግበውን። ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካብኡ ስጋኡ ክብላዕ ፍጹም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ
ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓው ካብኡ ክበልዑም ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ግዜ ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ ኣብ ግዜ መርዓው መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስረት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛሖ እዚኣን ቤተ ክርስቲያነይ ካህንጻየ ናይ ስእሊ ኣፍ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም በቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ በዓይ ብቓል ባርያኻ እውን ብፍልጠትን ዘይፍልጠትን ተበደሉ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሃልዎምን ተማሕፀነምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሕት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃን ካውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰቢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይነ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረት ከውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስበን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰቢኻ እሞ ጐይታ ተፈታሕና ናፃ ዝወፃና ንግበረና ንኹሉ ዝዃን ፍትሓዮም ሓጢኣተኛ ንዝኾንኩ ንዓይነ ኣገልጋሊኻውን ፍትሓኒ ኦ ጐይታ ኣእርፍ ነብሲ ኣቡነ እንጦንዮስ ኦ ጐይታ ንብፃን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣነጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልን ታማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ብቑናዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ኣኢረፍ ነብሳታ ኣግብርቲከ ወኣይማቲከ ገብረ ህይወት ወልደ ገብርኤል ዘካርያስ ወለተ ሰንበት ወለተ ኣረጋዊ ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም ንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፅሓፈልና ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ኣሜን
بسم آبن والدن منفس قدسن حدا أملاخ منفس قدس بآخاب سماء وردو نزم مسوات زس اللان زقدس اللان زعل زياخ ندي تفرح يا زاس عزياخ ندي تسمم يا سلام إزيا بهر مساين مسكلكم من تقولوا بسمنا بفرحاتن قمون صليون كلو زغرات صادق وتو وزيكبر سنبته إيبر بلاسي يقرا يفلتاني نوزو كله تقرا بيتر صديق وزيكبر سنبته መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወ እምቁርባን ይሰደድ ክርስቲያን ስማ ሰማያት ወአብ የሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንኣኻን ዘቕረቦን ምእንቶም ዘምፅኡን ዘክር ንኹሎም ኣብ ሰማያት ዘሎ ዓሶ መሃቦም ብዝበለፀ ድማ በዛ ዕለ እዚኣ ናባኻን ዘምፃልካ ባሪኻ ትቐበለሉ ቁርባን ኣብየል ጻድቕን መስዋእቲ ኣቦና ኣብርሃምን ካብ ተመምለት 2 ሳንቲም ከም ትቐበልካ ከምኡ ብዙሕን ውሕድን ሕቡእን ጉርን ዝኾነ ናይ ባረትኮ ኣብ መህኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድርኻ ምዘከሩ ኣብ ሰማያት ዘሎ መንግሥትኻ ዘክሮም በዚ እውን ንዘለዓለም ኣይትሕደጎ ኦ ገይታ ገጽካ ደለኹ ናትካ ቀዝ ዘለኹሞ ገጽካ ሃባይ ትምለኽ ዝተቖጢኻ ድማ ካብ ባርያኻ ኣይትፈለ ረዳእ ኹነና ኣይትግደፈና ኣምላኸይን መድሓንየን ኢኸሞ ሸለላ ኣይትበለና ኣውለጀ ጭርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማኑጦስ ማሞጦን ኣላቲኖን ኣምየን ክርስቶስ ኣምላኽና እዚ ህብስቲ ዝንሴት ሓጢኣት ዝብኻኹም ብሓቂ ብየማን ክዓተብ ኢድካው ምባርኽ ብሓይልኻ ቅድስ መንፈስካትና እዚ ህብስቲ ዝንሴት ሓጢኣት ዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት በከመ ገነዙከ ዮሴፍ ወኒቆዲሞስ በልብሰ ሰንዱናት ወአፈዋት ወሰመር ከሎሙ ከማሁ ስመር ኦ ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቕዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብየል ተቐበልካ ንኖሃ ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶእረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ ተቐበል በጃ ሓጢኣት ይኹን በዛ ዓለም ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም አሜን።
እግዚአብሔር ጓሳዩ ዝጎለኒ የለን ናብ ልሞሻ ይውልዐኒ ናብ ዘረፍሉ ማይመርሓኒ ንሱ ነፍሰ የዳም ምንቲ ስሙ ኢሉ በመንገድ ጽድቂ ይመርሃኒ በትርኻን ምርኩዝካን የጸናንዓኒ እዩ ብረበረባት ድነሞት እንኳን ተኸድኩ ኩፋይ ፈርህንየ ንስኻ መሳይኻ እሞ በረበረባት ድነሞት ንስኻ ኣብ ቅድሚ ገጸይ ጸላእት ይማድ ስርዓለይ ጽወይ መሊጀ ድባሎ ብሓቂ ሳህለን ምሕረትን ብኩሉ ዕድሜ ክሰብዓኒየን አቤት እግዚአብሔርካ ንዝላለም ክነብር እየ ሃሌሉያ ምስጋና ንአብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጐይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ አንጽሃዮ እውን ኩሉ ሰዕ ንህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእን ሰናይ ነገርን ንህይወትን መድሓኒትን ንስሬት ኃጢአትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዕ ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጽሁን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ወልድ ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ወልድ ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረኒ ዝኾኑ ንስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጸዲቕን አሮንን ዘካርያስን መስዋዕት ከም ዝተቐበለ መስዋዕትኻን ቁርባንካን ይቀበለልካ አቡነ ዘበሰማያት ሰማያት ነብራቦና ስካል ሰማይ ከምድማ ምድሪ ይኹን ዕለት ጌራና ሎሚ ሃበና ናን ዝበደሉና በደሎም ዝሓደግና ናብ ስናት ንደገልና ካብኩሉ ድሕነና በደናይደና ምስን ሃይልን ክብርን ዘለዓለም ካዮም አሜን። ኦ እግዝእትየ ማርያም ብናይ ቅዱስ ገብርኤል ሰላም ህሊና ከድንግል ይኺ ስጋሁ ድንግል ይኺ አደ እግዚአብሔር ጐይታ ሰራዊት ሰላም ለኪ ኣለኹ ንስኺ ካብ እንስቲ ብረኽቲ ኢኺ ብረኻር ስሩቕ ኢኺ ኦ ምልዕቲ ጸጋ እግዚአብሔር ንሳኺ ኦ ትስብእቲ ደስ ይበል ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ኦ አቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንሕነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። አሃዱ ወልድ ቅዱስ
አሃዶ እቶ መንፈስ ቅዱስ كلكم عايز ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌ ለኩልክሙ አኩቶ
لجبار نايا أتلا اليانا اجزي أبهر مهاري أبوه ليجزينا وأملاكنا ومدهاننا ኢየሱስ ክርስቶስ ሰናይ ነገር ንዝገበረልና ይቕረብ ሃሊ እግዚኣብሔር ኣቦኡን ጐይታናን ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ትሕዛቡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ አስተቁ ከመ ይምሃረነ እግዚአብሔር ወይሰሃላልየነ ወይትወከፍ ጸሎት ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ብሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወነሐስስ እምነሂሮ ተከ ኦ መፍቀርየ ሰብእ ኦ መፍቀር ሰብ ስለዝን ልመነካ ኣሎና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትናን ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ክቡርን ዝኾነ ኩሉ ግብሪ ሰይጣንን ምኽሪ ኹፋኣት ሰባትን ምልዓል ጽላን ኦ ጐይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ቅርቢትን ኩሉ ሓሊ ጸላእን ክረግጽ ስልጣን ዝሃብካና ንስኻ ኸሞ
كاب كل خفاء أدحنا بالهنا نبرنا فتنا يتأتونا حدا ودخا قويتنا أملخنا مدحنينا يسوع كريستوس من تفقر سبيل بزقبرم محرتين قرتان مساخا معرم محوم زغنا منفس قدسن مسقانا كبرن صنعات بوزر لوكال من كل ساعة نزل عالم عالم حدش كل زحز እግዚአብሔር አቡን ጎይታና አምላኽና መድኃኒና ኢየሱስ ክርስቶስ እንለምናለና ልዕል ሁሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንትቶም ወባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኹሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ بنت ليابوئ مبا كلكم ጎይታይ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀንን ኣለና ኦ መፍቀር ሰብ ኣብ ዝናትካ መንፈታዊ ሳቦን ዘድመርናዮ ናብ ዝህብስቲ እዝን ናብ ዝፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም እውን ኣንፀሃዮም ነዚ ህብስቲ እዚ ንፅጋኻ ኸውን ለውጦ ኣብዚ ፅዋዕ እዚ እተቐድሐ ወይንም ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማይ ዝኾነ ረቦኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ነይትን ዝነበርካሉ መቃብር ኣብ ዝብሩኽ ጻሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣእዳወ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ዘለዓለም ዓለም ዘቦታትና ሃዋርያ ሰብ ኣብ ልዕሊ ብፃዩ ወይ ኣብ ልልዮ ዝኾነ ይኹን ናብ ልቡ ቂምን በቀልን ቅናትን ጽልና ይሕድር ስግዱ ለእግዚአብሔር በፍርሃት ቅድሜ ክርስቶስ ወልድ ዋህድ ቃለ እግዚአብሔር አብ ዘበተከ ምኔነ ኩሎ ማሰራ ኃጣውኢነ በህማማቲከ ማህየዊት ወመድኃኒት ዘነፋይከ ውስተ ገጸ አርዳኢከ ቅዱሳን ወላይካኒከ ንጹሐን ወትቤሎሙ ንስኡ መንፈሰ ቅዱሰ
لألا هدكم هاتيات يتهدق لومو ولألا يهدكم هاتيات يتهدق لومو أنت أوكزيو يزياني سأقوك كهنة للايكاني كنصحان لألا يقبروا قبر كهنة كله جزية بيت كريستيان قدس كما يهدقوا هاتيات بدي بأمد يسروا ويفتحوا كله ما يسر أمسا ويزياني كعبة نسألك ونحسس منا يروتك ومفكر يساب أنت ألو أكبرتك وعماتك وأبوية وأهوية وأهاتية وبنتي آياني أنا قبرك دكم وبأنت اللادنان وأرستيهم وكلمة مسوائك قدوس إيه لنا فنوت مهرتك بيتك ومثر كله ما يسرهات أوئنا لأما أبسنا لك زيو بأيمرو أو زنبل أيمرو أو بسهلود أو بكلب أو بجبيرة أو بتناقرو أو بنعيس لبس ما أنت تأمر دكامو لسبو هير مفكري ولا مهياو اجزيو اجزيا كله فترة أجوانا لنا اجزيو سريتها طاوينا باركنا وقدسنا وأجزنا وأنصحنا ورسينا فتوحانا وزانا لو كله حزبك فتوهمو ولا أكبرتيك لا يعرفوا بهيمانوت قبر هيوات ولا جبريل زكرياس ولا تسنبت ولا تأرجاوي وملا إلينا فريوت اسمك وأقومنا هبا جبير فقادك قدوس أو هيرس ما أنت أجزينا وأملاكنا ودهنينا يسوس كريستوس لنا ولك نفينو سبحات وكبر مثل أبوك هير سماوي ومفسك قدوس محيوي زوروي مثلك يزيني وزلفني والعالم عالم آمين እግዚአብሔር ምሕረቱ ሃረ ኸብረና ምንቲ ዚሓድነ ዚእብ ስጋውን ደሙ ሰላም ንለመናሎና አሜን። ኦጎይታ ዮነ በለና ናቱ እምነት በነሱ ክንሕሉ ክበና ምንቲ ሃይማኖትና ንለመናሎና አሜን። ኦጎይታ ዮነ በለና እሳት መፈጸምታና በህብረት መንፈስ ቅዱስ ክህልውና ምንቲ ማህበርና ንለመናሎና አሜን። ኦጎይታ ዮነ በለና እግዚአብሔር አብ ኩሉ መከራና ፍጹም ትዕግስትን ጽናትን ክበና ምንቲ ትዕግስቲ ነፍሳትና ንልምናለውና አሜን። ኦጎይታ ዮነ በለና እግዚአብሔር ምሶም ክቆጽርና ምንቲ ቅዱሳን ነቢያት ንልምናለውና አሜን። ኦጎይታ ዮነ በለና ንሳቶም ከምዘስምርዎ ንሕናውን ክንስምሮ እግዚአብሔር ምንቲ ክብና ዕሎውን ከፍለና ምንቲ ላእካን ሐዋርያት ንልምናለውና አሜን። ኦጎይታ ዮነ በለና እቲ ናብቶም ስማዕት ክንፍጽም እግዚአብሔር ክብና ምንቲ ቅዱሳን ሰማዕታት ንልምናለውና አሜን። ኦጎይታ ዮነ በለና ብንጹህ ልቡና ንሃይማኖት ቃል ብዘይ ጉሌት ከይቃኑ ንቤተ ክርስቲያን አገልገልታ ነሳትዮም እሞ እግዚአብሔር ናባ አንጦንዮ ዘለዓለም ዕረፍቲ ነፍሲ ክህቦም ናባ መቃርዮስ ወአባ ሽኖሮካ ናዊ ዘመን ክህቦም እንልምናለውና አሜን። ኦጎይታ ዮነ በለና እግዚአብሔር ናይ ክርነት ስልጣን ከባቶም ከይራኸ ትጋትን ፍርሃቱን ክሳብ መፈጸምታ ክህቦም ጻማኦም ድማ ቅብል ምንቲ ቀሳውስቲ ንልምናለውና አሜን። ኦጎይታ ዮነ በለና እግዚአብሔር ፍጹም ቅጥፍና ክህቦምን በንጽሕና ቅርቡን ጻማኦምን ፍቅሮምን ክዝክርን ምንቲ ዲያቆናት ንልምናለውና አሜን። ኦጎይታ ዮነ በለና እግዚአብሔር ድልየት እምነቶም ክፍጽሙ ትጋት ክህቦም ምንቲ ተረዳእቲ ዲያቆናትን አንበብቲ መጽሐፍትን መዘምራንን ንልምናለውና አሜን። ኦጎይታ ዮነ በለና እግዚአብሔር ለማኖን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልብን ክሄድርን ጸማን ክቕበልን ምንቲ ምሕረታትን ርዳኢ ዘይብልን ንልምናለውና አሜን። ኦጎይታ ዮነ በለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣውላድን ክኾኑ ጻምኦም ድማ ቅብል
من تدناقد نمنالونا آمين وقويتا يربلنا እግዚአብሔር አስቢ ትዕግስቶም ክቦ ምን ትዕግስታ ሰባት ንምናሎና آمين وقويتا يربلنا በንጽሕና ኮይኖም ክህሉ እግዚአብሔር ፍጹም ሃይማኖት ክቦ ምን ህዝባውያንን ምእመናንን ንምናሎና آمين وقويتا يربلنا እግዚአብሔር ስናይ ዕድልን ኃጢአቶን ምስራቅ ናይ ከልአይ ልደት ጥምቀት ክቦምን ብማተም ቅድስት ሥላሴ ካድሞምን ምንተ ሀደስቲ አመንቲ ንልምናሎና آمين وقويتا يربلنا እግዚአብሔር ኣብ መዋዕሉ ብዙ ሰላም ክቦ ምንቲ መፍቀር አምላክ መርሐ ሀገርና ኤርትራ ንልምናሎና آمين وقويتا يربلنا እግዚአብሔር ፍራቱን ጥበቡን ክቦ ምንቲ መኳንንትን ሰበስልጣንን ንልምናሎና آمين وقويتا يربلنا እግዚአብሔር ነፍስ ወከስ ጥዕሙን ድሕሾን ልልየቱን አቀዲሙ ከሐስበሉን ከሐልየሉን ምንቲ ኩሉ ዓለም ንልምናሎና آمين وقويتا يربلنا እግዚአብሔር መገዲ የማን ክመርሖምን ናብ ማህደሪዮ ካብ በሰላም ክመልሶምን ምእንቲ በባሕርን ቢነብዝን ዝነገዱ ሰባት ንልምናሎና آمين وقويتا يربلنا እግዚአብሔር ምእንቲ ንናይለቱ ሲሳዮም ክቦም ምእንቲ ጡማትን ጹማትን ንልምናሎና آمين وقويتا يربلنا እግዚአብሔር ፈጺሙ ክረጋጎም ምእንቲ ውዝናትን ጎያትን ንልምናሎና آمين وقويتا يربلنا እግዚአብሔር ከም አሰርቶም ክፈቶም ምእንቲ ውስራት ንልምናሎና آمين وقويتا يربلنا እግዚአብሔር ንናብ ሃገሮም ክመልሶም ምእንቲ ምሩኻት ንልምናሎና آمين وقويتا يربلنا እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጻምኦም እውን ክህፍሎም ምንቲ ዝተሰዱ ሰባት ንልምናሎና آمين وقويتا يربلنا እግዚአብሔር ብክፍጡፍ ክፍወሶም ምሕረቱን ጸጋኡን ክልልከሎም ምንቲ ሕሙማትን ዶያትን ንልምናሎና آمين وقويتا يربلنا እግዚአብሔር ንዕረፍቲ ቦታ ክህቦም ምንቲ እቶም ካብ ቅድስ ቤተ ክርስቲያን ዝሞቱ ሰባት ንልምናሎና آمين وقويتا يربلنا እግዚአብሔር በደሎም ክሓሰበ ካብ ቁጣውን ናብ ምሕረት ተመሊሱ ፍጹም ረፍቲ ክህቦም ምንቲ ዝበደሉ አቦታትናን አሃዋትናን አሃትናን ንልምናሎና آمين وقويتا يربلنا እግዚአብሔር ዝናብ ኣብ ዝድልዮ ስፍራ ክየዝንም ምንቲ ዘናም ንልምናሎና آمين وقويتا يربلنا እግዚአብሔር ንኣፍላክ ክሳብ ወስኖምን ኣቕሞምን ክመልእ ምንቲ ማያት ኣፍላክ ንልምናሎና آمين وقويتا يربلنا እግዚአብሔር ንምድሪ ዝስራእን ዝጸርን ፍሬ ክህባ ምንቲ መፍሬ ምድርን ንኹልና በጸሎት ንእልምን ብመንፈስ ሰላም ክኸደና ንልምናሎና آمين وقويتا يربلنا እንባር መንፈስ ቅዱስ ተንስእ ለቢምና ብጽጋው ክንዓይቡ ስሙን ክመካ ኣብ መሰረት ነቢያትን ሐዋርያትን ክሕነስ ጸሎትና ሰሚዑ ይቅበል ንእግዚአብሔር አምላክና ቀሪብና ንለምኖ አሜን ወጎይታ ለጸሎት ለኩል ከሞ መንፈስከ ስግ
እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነውረ ቀይጽረ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ أبير مساخي نسخي كاب أنس برختيخي ترخر سخون بروخي ناب كريستوس ودخ لمن لنا عتياتنا حد قلنا سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو يدلو
አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛ ዕጣንካ ክህነትካ ካብ ጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕን ኣሮንን ዘካርያስን ከም ዝተቐበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ኩሉ ንጎይታናን መድኃኒናን ኢየሱስ ክርስቶስ ዘየፍቀዶን ባህረተ ወንጌል ድንግል ማህደ መንፈስ ቅዱስ ካብ ዝኖት ቅድስት ማርያም ናዱ ዘይኣምን ዘበለን ጳውሎስ ከም ዝበሎ ክሳብ እቲ ሓድሽ ምጽኣት ጎይታና ፍሉ ይኹን መልእክተ ጳውሎስ ናብ ሰብ ኤፌሶን ምዕራፍ 1 ካብ ቁጽሪ 15 ክሳብ መወዳእታ ኣነ እውን እቲ ኣብ ኢየሱስ ክርስቶስ ዘለኩም እምነትን ንኹሎም ህዝቢ ኣምላክ ዘለኩም ፍቅርን ካብ ዝሰምዕ ጀሚረ ኣብ ጸሎተ እናዘከርክኹም ምእንትኻትኩም ካብ ንምስጋን ኣብ ኩራ ኣይፈለጥን ነቲ ናይ ጎይታና ኢየሱስ ክርስቶስ ኣምላክ ኣቦ መንፈስ ጥበብን መንፈስ ምግላፅን ምእንቲ ክህበኩም ኣየንቲ ልብኹም በሪሁ ናይቲ ዘፀዋዕኩም ተስፋ እንታይ ከም ዝኾነ ምእንቲ ክትፈልጡ እቲ ንኣመንቲ ዘተስፈዎም ናይቲ ክቡር እስቲ ሃብቲ እንታይ ከም ዝኾነ ምእንቲ ክትገንዘቡ እጽሊ ኣለኹ ኣባና ኣብቶም እንኣምን ከዓ እቲ ክግመት ዘይከኣል እብየት ሃይሉ እንታይ ከም ዝኾነ ምእንቲ ክትፈለጡ እጽሊ ኣለኹ
إزي أبانا زسرح زلو حيلو خاتي نكريستوس أبنوتا زتنسألون أب سمايات أب يمانو زغمت اللون حيلو إيو أبزا عالم إزيات أراي زي كونس أبتا اتمسؤون أب لعلي جزءات سلطان حيلن ملكن شيمو أب لعلي خلو زسم سمهابو نبزلو خا أب تحتي أيغارو أغزو رئيسي بيت كريستيان غيرو خا أب لعلي خلو شمو نساء أكالو إياه نايتي نخلو بخلو مجدي زمل مرآت خائية Ephesians chapter 1 verse 15 to the end. For this reason, ever since I heard about your faith in the Lord Jesus and your love for all the saints, I have not stopped giving thanks for you, remembering you in my prayer. I keep asking that the God of our Lord Jesus Christ, the glorious Father, may give you the spirit of wisdom and revelation so that you may know him better. I pray also that the eyes of your heart may be enlightened in order that you may know the hope to which he has called you, the riches of the glorious inheritance in the saints, and the incomparably great power for us who believe. The power is like the working of his mind's strength, which he exerted in Christ when he raised him from the dead and seated him at the right hand in the heavenly realms, far above all rule and authority, power and dominion, and every title that can be given, not only in the present age, but also in the one to come. And God placed all things under his feet and appointed him to be head over everything for the church, which is his body, the fullness of him who fills everything in every way. نايا برخد نايا ودا فكرينا من فس قدوس أبتي أب قدس رحات سيون أب للي حورات كم زورد أب كلهم يورد ናይ ጎይታናን አምላክናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊን ዝኾነ ሐዋርያ ቅዱስ ዮሐንስ ዝንገር ቃል እዚ እዩ። ቀዳማይ መልእኽቲ ዮሐንስ ምዕራፍ 2 ካብ 20 ክሳብ 29
ንሳትኩም ድማ ካብቲ ቅዱስ ዝኾነ ቅብኣት ኣለኩም ንኹሉ እውን ትፈልጥዎ ኢኹም ነታ ሓቂ ትፈልጥዋ ስለ ዝኾንኩም እየ እምበር ስለ ዘይትፈልጥዎ ኣይኮንኩም ዝፅሕፈልኩም ዘለኹ ኩሉ ሓሶት ካብ ሓቂ ከም ዘይኮነ እውን ትፈልጡ ኢኹም እቲ ንኢየሱስ ንሱ መሲሕ ምዃኑ ዝኽሕዶ እንተዘይኮይኑኸ መን እዩ ተሓሳዊ ንሱ እቲ ንኣቦን ንወልድን ዝኽሕድ ፀረ ክርስቶስ እዩ እቲ ንወልድ ዝኽሕድ ኣቦ ኣብኡ የሎን እቲ ንወልድ ዝኣምን ነቦ ይኣምን ንስኻትኩም ግና እቲ ካብ መጀመርታ ሰማዕኩምዎ ኣብሃትኩም ይንበር እቲ ካብ መጀመርታ ሰማዕኩምዎ ኣብሃትኩም ዝነብር እንተኾይኑ ከዓ ንስኻትኩም ኣብ ወልድን ኣቦን ክትነብሩ ኢኹም እታ ክርስቶስ ዘተስፈወና ተስፋ ከዓ ናይ ዘለኣለም ሂወት እያ ብዛዕባ እቶም ዘስሕትኹም እየ እዚ ዝፅሕፈልኩም ንስኻትኩም ግና እቲ ካብ ክርስቶስ ተቐበልኩምዎ መንፈስ ቅዱስ ኣብሃትኩም ይነብር ኣሎ መንፈስ ቅዱስ ብዛዕባ ኩሉ ስለ ዝምህረኩም ሓደ እኳ ክምህረኩም ኣየድልን እዩ ትምህርቱ ከዓ ሓቂ እዩ ሓሶት ኣይኮነን እምበር ከምቲ ዝመሃረኩም ኣብ ክርስቶስ ጸኒዕኩም ንበሩ ሕጂ ድማ ደቄ ንሱ ክግለጽ ከሎ ተብዓት ምእንቲ ክንረክብ በታ ዝመጸላ መዓልቲ እውን ኣብ ቅድሚኡ ከይንሓፍርሲ ኣብ ክርስቶስ ንበሩ ንሱ ጻድቕ ምዃኑ ትፈልጡ እንተኾይንኩም ስኒ ጽድቂ ዝገብር ዘበለ ኩሉ ካብ እግዚኣብሔር ከም ዝተወልደ እውን ፍለጡ 1 John chapter 2 verse 20-29. But you have an anointing from the Holy One, and all of you know the truth. I do not write to you because you do not know the truth, but because you do know it, and because no lie comes from the truth. Who is a liar? It is the man who denies that Jesus is the Christ. Such a man is the Antichrist. He denies the Father and the Son. No one who denies the Son has the Father. Whoever acknowledges the Son has the Father also. See, what you have heard from the beginning remains in you. If it does, you also will remain in the Son and in the Father. And this is what he promised us, even eternal life. I'm writing these things to you about those who are trying to lead you astray. As for you, the anointing you receive from him remains in you, and you do not need anyone to teach you. But as his anointing teaches you about all things, and as that anointing is real and not counterfeit, just as it taught you, remain in him. And now, dear children, continue in him, so that when he appears, we may be confident and unashamed before him at his coming. If you know that he is righteous, you know that everyone who does what is right has been born of him. أتم حواتي عالمن فتوتم كل حلا في مو نزع عالم زيان أبزع عالم نزلون أي تفتوه مسرت حقي خبز خنو قبل نصحان حواريات زترخبه از زينا قبر حوارياتي وبركته مسكولاتنا حزب كريستيان يخون آمين مثل نفس أقبرته وعيماته قبر هيوات
ولد جبريل زكرياس ولد سنبت ولد أرجاوي لعلم عالم آمين. جبر هواريات معرف عسرته خفقد سلاسان شدشتن كسافز آمين. أملاح بيت قويتا خلو زغنا يسوس كريستوس ندك إسرائيل سلام النابسر زلاخو قال إزيو. اتي دحرتا يوحنس أوجات امكات كاب قليلا جميرو كساب يهودا. زغنا نجرت فلتقوئهم. أملاح كما يلون يسوس بعل نازريت بمنفس قدسين بحيلن كمز قبقو. نسخة أملاح مسؤوس لزنبرا أب كل صبو كم زجبرن نخلهم نتوم سيطان زأسرهم كم زحوي من بعلخاتكم تفلتويهم نحنا خانايتي أب هاجر يهودان أب يورشليم زجبرو كله مسكرنا نساتهم نعو أب عنجيتي سقيلهم قتلوا أملاح جنا نعو أب سالسيتي معلتي أتنسو بجهدي كا زرقة خا جبرو كم زرقة خا جبرو انتو خونا قويتا بقهدي زترعيه نعنا نتوم مسكر ما انت نكون املاك قدم زحرينا ونعنا نتوم كاموتان دحرم تنسؤو مسؤو زبلعنان ستنان انبر نخلو هزبي ايكونان املاك نهيوانن موتانن كفرد زمدبو نسو مخانو نهزبي خنسبخن كن مسكرن عززنا بو زأمن زبله بسمو دحنت حاتيات كم زركب كلهم نبيات يمسكروا الله بطرس جنا نزقال ازي كزارب كله ابتم نتقال سمعوا كلاتهم منفس قدوس ورده اتهم كاب وجن ايهود زخونو مس بطرس زمصو امنتي اتهم احزاب بقانقا خزاربون املاح كمسجنون سلسمعوا اب احزاب دما هي بمنفس قدوس سلزفسسه تجرموا شعوب بطرس እዚአቶም ከማና መንፈስ ቅዱስ ካብ ተቀበሉስ ብማይ ከይጥመቁ ክኽልክሎም ዝኽእል ደአ መን እዩ በለ ብስም ኢየሱስ ክርስቶስ ክጥመቁ ከዓ አዘዞም ድሕሪዚ ድማ ንገለ ቁሩብ መዓልቲ ምስኣታቶም ክቕኒ ለመንዎ ናይ እግዚአብሔር ቃል ዓበየ መልእተ ተለዓለ ኣብ ቅድስ ቤተ ክርስቲያኑ ከዓ በዚሑ ተወሰኸ ጎይታ ኢየሱስ ክርስቶስ ዘአምኑ ከዓ በዚሑ ሽሙ ምስጋና ይኹን ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል ቅዱስ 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 አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላክና መስዋዕት አበን አብርሃም ተቀበልካ ክንዲ ይስሐቅ ወዱ በጃኹም በጋ አዳሊኻ ዘውረድካሉ ኦ ጎይታ ዝመስዋዕትና መዓዛጣና እንተቀበልከም ኣብ ክንድኡ ድማ ብሳህልኻን ምሕረትካን ካብ ላዕሊ ላኸልና ካብ ኩሉ ጽጨና ሓጢኣትና ንጽሃን ክንከውን ግበረና ኦም መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ምንጽህና ኮይና ብደስታን ብሓጎስን ከነገልግል ኣብቅዓና تنسوا لصلاة እግዚኦ ተሳሃለነ ሰላም ለኩልክሙ ስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ምንቲ ንሃዋርያት ጉባኤ ዝኾነ ሰላምቲ ቤተ ክርስቲያን ብእግዚአብሔር እውን ቅንይቲ ዝኾነ ጸልዩ አሜን ጎይታ ይቅረበለልና ኦ ጎይታ ነፍሲ ቅዱስ እንጦንዮስ ይዕርፍ ኣብ መንግስተ ሰማይ ድማ ምስ ጻድቃን ኣሕድሮም
حلاو خم زي بلنا باقي خين خون من طال تخلا ديابلسون كيمتاتنا كابانات تفلي منافق عندما كيسالقنا أبكن دو روحن حلاو أمن برم برلنا صليو بنت قدوس أبا أنطونيوس باتريا كما يعرف يجزي النفس له ويسم نسمع بنتي ونلا يتبين من برو آمين وغيثا ربللنا قويتان محبرنا ذكر من بارك من قدسن بصتن زخنت بزي مسن خالم زي مقراص انفقارك قبر صقح عدلم بقنات هايمان زعرفوا بتاتنا نديتاتنا احواتنا نحاتنا نذكر بيت صلاه بيت نصنان بيت بركاتن دما قبرهم قويتا نعنا عقل تخام بدحرنا نزمص تولدن صقح بنا كسع مودات عالم مو الهاب منتي محاورنا نهالوا كلنا صليو آمين وغيثا ربللنا قويتا أملاخيتن سم صلاة خيبتنو قدسن برخون سم كاتصلو سبات كاب قدم قص كاير حقوز بخاقنا كل جزية فقار كابو زقبرو برخات الفن عيلافاتن تلفيت عيلافاتن برخات خونو بحار ودخا مسقانان سلطان مسؤونس منفت قدسن بوزل لكا لمن كل ساعة نزل عالم دحنات الملالكي كبرز تملاخي قدس كل جزية نقولوا لا يتاملاك عدو كريستوس داسي بالكي حتياتنا كحرقلنا صورتنا نبلع علينا فقر ودخ عرقلنا آمين بحقنا يصير كبرهان زغونا كريستوس أملاخنا زولد كلنا داسي بالكي ونسهت دنقل نفساتنا محرت قبرلنا حتياتنا محد ما أنت حد قلنا نبغيتنا لمن لنا آمين ودنقل مريم قدسن ستون ولا يتاملاك داسي بالكي حاكم أنت لك سابت لمني حتياتنا كحد قلنا نبكرسس ودخل لمن لنا آمين حاكم قص زغون كونس تدنقل داسي بالكي وناي بهريناتكم كحت زغون كداسي بالكي ونا أماني الأملاخنا زولد كلنا داسي بالكي أبن مقويتنا يسكر صدنا بحكمة تعرق زغون كمحرات جرو ما أنت حتياتنا جيرو حتياتنا ما أنت حد قلنا كذكرنا لمنا كلنا آمين زوتو جزي باركم وزوتو جزي طنروي جزي سبوتو لمدانين مفكر يساب كريستوس تانيتي مريم تانوتوس مزوستا كرسا زيت هم كل تان زولدتو مصعدان الفرقوز يسوس كريستوس نونس قلتو ونكبك تزازي كما يسرى لنا لميكايل ومسرات الجبريل وحبت سماعات المريم وقال داويت وطبب نسلون وقرنك ابن سموئيل سموتو زيك نجس ومرهوت لاونا بيتروس ودقلنا ليوهانس وملك تلاونا أولوس اسموتو برانا لبيتك مستيت مريم مزوز كرزاد زيد أم كله طان متعود سكون لمريم دقلت سمراب واسرق ودفترا لما يفكر والروح وكنت لارون توهبو لزكرياس كبراس قبر وبكر منك
ከላይ ያርግ ጣነ ሱራፌል ይሰግድ ለቱ ወኪሩቤል ይሴብሕዎ ይጸርዩ ዘይብሉ ቅድስት ድንግል ማርያም ዝተወልደ ወይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕፀይቲ መስቀል ዝተሰመ ወይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣብኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ይቕረበለልና። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ምን ኩሉ ሳዕን ንዘላለም ዓለም አሜን አሜን። ይኹን ይኹነን። ቅዱስ ስሉስ እግዚአብሔር ሕያው ተሳሃለ ጸጋ ዘእግዚአብሔር ያሃሉ ምስለከሙ ሰብሖ ለአምላክነ ሄለና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መንሱት። እግዚአብሔር ኣብ ወሃብ ብርሃን እዩ። ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ
كابتن تجمير النبر نعلم زفتر أيو نبي وزمر زي حلف عجوزب كم كبس المازو صخنا سير كبران كأسق خنا نتوم باخنا من كم أسد فتح بمنت كلل كنا كل ساعة كبارة زي رحق مساعتهم زنبر نتام بمفرام بمرعد نتلمنا نفس زي سنان كن محاسب كل سوالت كن محنا غاز مرمر كي لما نايو زلينا فريتو قريبنا بزي مترطار كن صوخلنا سمعنا زي مرمر برهان قسراوي سماياتيو نايتم حدينو مدنا بليك أنا ملاكت مسجانا مهلي السماعي أو قويتان لمنا كلنا سمعنا نعغان مسجن نعغان ودس نعغان بارخنا لنا باخد ما كنت أنب من زي قارس قال هبنا أو قويتان إحنا بارت كان مسجنا كلنا سبورات مركوس نعورات برهان نحنكسات اجرين لمسامات منسيه بحمام ستحزو محوي نسامات فوسخون كايوم نموزلفون سلمت كاسا قيو برهان زفتره زي عرب صحاي زي طف مبراتي وكل ساعه بلعل قدسان وزبره صحاي ومدو فتاو نخلو سلمات علم زفتره وسبن مدحان توليد كان نخلو تجلس كان نفس زملس كان سخيخا نخلو دما ببزلي وأقدم كحلقا نملاقت زفت أركا أبو خلو جيس علم نمدري زفت أركا يان صغيقا كابت انتي تبابن عيمرون كاب آب نبز علم زستلاخ زهلاويزي زي برسن زي مرمرنيو زي الرأمن فسيو نزز بسر كانا نسخا مسكونيخا سمكا مستنكريو او قويتا منتز نحنا باروت كان ودسك كالونا قدس مسجانا نسالسا جزينا بخانا قرب لنا زي الوطنا تكاملة تابكانا بوخا مع سرت موت كن سعر قبر كانا كاب سمرات خونا تنباخا زعمنو كن علنا ذهب كان سخاخا نقول لحالي سلام منفس كن رقص اب كانا زي فتاكم فتح دمام سابخا فقر قبر كالنا اما غنا خون كاد معرك كانا اوغويتا نزم من خاصم عيوم اوغويتا ازم ان المنكانا اين كسس اب جزي خصص اب العلس علينا دعوتي هلونا كم الثلاث سلاكن حلو زي قارص صلوت هبنا او زلام نفس مع ان ببلتات صنانا نزختمات كاتقبل وحاتيات نرخص وبرت كان صهنا عايش على بن طفات ملساب بيت معزرت نزلو ادحن او قويتانا املاخنا برخ منقسنات كايما كلنا صقع كنا اسم لك اجزيو أملاك أنا من قست برو آمين بلو ملائكة السماء بجدان قالوا سلسبا قالوا بأماني السمو بماريام ولادتي لمننا محر أملاك محرنا يقربها لأملاك قرب لنا مزمورنا صومنا صلاتنا قطعنا مسواتنا كل دما تقبللنا سخات خبرلو نحنا دما قص كان نريقلو قبرلنا نعلم سلام نزازلنا يهجر سلام نهجرنا نهزبنا نقرابتنا منقنا سلام هبنا زي أب هجر السودان أب تفعل قرنعة علم نريقو زلنا موتن وقئن برساتن عنواتن شجرن مكران دما إجابير أملاقنا نسخا قرلنا يأكل بلنا كم محرد كامبر كمبرلنا يتغيدنا كم محرد كامبر كمبرلنا يتغيدنا كم محرد كامبر كم بدلنا يتغيدنا أب حزن زلو أنا نعلنا تميم زلو نسألنا حميم زلو فوصلنا تجنقم زلو رهو اللهم بسقام نفس التعصر فتحيهم فحزب ولا أكبهم ذهب كان عدم دما نصوم نصلوت نسحان قربان كم بقى حلو سقا حقزنا الصمزي مقد نسحات حجونا بقدس سقا خاننا بكبر دم كان نخلنا زقرب قبرلنا كاب قدس ميكائيل ملاخ بركات رديت كفلنا نيدينا قدس رنجل مريم مالاد النتان رديتانا يفلينا نفسات أكبرتك وعيماتك
ገብረ ህይወት ወልደ ገብርኤል ዘካርያስ ወለተ ሰንበት ወለተ አረጋዊ نفس كلهم سماعات إرترا ناي نفس عرفتها بلنا خمتنا هواريات زمهر كيوم أب سماعات تنبر أبونا نبلنا نسوع كلنا سمكاي قدس من قصات مساف غاركا خمتاب سماي كم دمام دريق نعلة تنجرانا لما بنا أنا نزودنا لهم كم لعدنا لهم بدنا نعسنا دبنا كاب كفوا دخنا نامبر أبتنا هيتتونا من قصتن حيل كبرن زل على نات كايمانين أو زكي مريم بن قدوس كبريم ملاك سلامتا سلام لك لهم بحلنا خير دنقلي سقاهم دنقلي عدي جابير سواد قويتا سراوي سلام لك لهم سقي كابان استبرختي فركرسكم بروغيو أوم لتسقى جابير مساقي أو فستي داس ملكي حاجاتنا بسريتنا نفت ودقي يسوس كريستوس من تانا محرات لمن لنا آمين ملاخي او دنگل مريم دسي بلكي دسي بلكي دسي بلكي دسي بلكي دسي بلكي جابير مساخي سخي كابان استبرختيقي فرخرسون بروحيو اب كريستوس ودخل من لنا حتياتنا فحد قلنا بنولدن منفس قدوس كبرن مسقانان يخون لمن كل ساعة نزل عالم عالم آمين لكل كمو مسلما فسفك قويتانا እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሩ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ناتاتكم قنا زرقيا زلو عينتكم من سمع زلو عيزانكم بصازين زلو كامنا ون كماتاتهم قال قدس وانجيلكا كنسمع كنصرهم صلاة قدسان بقعات قبرنا وقويتا كاباخا انداليو كنركب اب انصليلن انمللن غزيه كنذكرهم ذكرنا نزولنا ذكر او እግዚአብሔር አምላኽና ብሞትን ዝቀደሙና አይርፎም ድዝሓም ብቕልጥፋዕብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም
አርገ እግዚአብሔር በይባብየ ወእግዚእነ በቃለ ቀርን ዘምሩ ለአምላክን ዘምሩ አርገ እግዚአብሔር በይባብየ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ አርገ እግዚአብሔር በይባብየ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ አርገ እግዚአብሔር በይባብየ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ በቃለ ቀርን ዘምሩ ለአምላክነ ዘምሩ አርገ እግዚአብሔር በይባብየ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ ለእግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱ ምፍራን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን كحوين كاب على ما قدم زنبرحو مسير كان كمرز العكاية من سقاقا جخا قويتنا أملاخنا برهان كان صدقهان لا أخلنا نايلبنا نحلنا أنت أبرهلنا قال قدس وانجيلكا بتبعات كنسمع زبق عنا قبرنا كم سمعنا يخن سرح مبر كنسمع طرحا يخن أبكن ده حدا سلاسة سسام سنة فرابي واتنا خبر بارخنا
نايز بغا بساك تحدق نمنقس سمايات ونتدالنا خنكون كل زحازة እግዚአብሔር አብ ብሩኽ እዩ አብ አመስግኑ ወልድ ዋሕድ ጐይታናን መድኃናን ኢየሱስ ክርስቶስ እውን ብሩኽ እዩ ወልድ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ቁሙ ወአጽምዑ ወንጌል ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ በአማን ቅዱስ ዘሰበከ ዮሐንስ ቃለ ወልድህ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ገነት መንግሥተ ሰማያት ያዕርፈልና ንበል አብነ ዘበሰማያት ሰማያት ነብር አቦና ስምካ ይቀድስ መንግሥትኻ ትምጽእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ንዓኒ ዝበደሉና በደሎም ከም ዝሓደግ
بدلنا أبسانا حدقلنا ككل خفات هننا أفتنا يتأدونا من قست حايل كبر زلالم نتكاي مؤمن وزتي مريم بناي قدوس جبريل ملاك سلامتا سلام لك الله بحليناخي دنقليخ سقاخو دنقليخي عدى እግዚአብሔር كويتا سراوي سلام لك الله سخي كابنست برغت فرغر سخوم بروخيو او ملتسل እግዚአብሔር مساخيو او فسيت دسي بلكي حتياتنا خادك نافقر ودخي يسوس كريستوس من تانا محرد لمنلنا آمين نآ وانجيل منجس كريستو وصدقو زاو فيني أو فيكو መንግሥተ ሰማያት ቅርበው የማመኑ ተነሱ زقال زي نايقويتانا مدحنا يس كريستوس نخبر منجسون زل عالم كبر مسكانا نعيخون وانجيل ماتيو وانجيل يوحنس معراف 15 كاب قطر شوعته كساب 19 أباين تصنعكم علي ونبخاتكم انت حدره اتدليو زبلات لمن ما يخون لكم بزح فران تفرخم أبي بزي خبر دك أمزامر تايون كتكونيكم كم تأبو أفكر نزلو أنا ونكم أفكركم اللخو أفقر يصنعو كم تعنات إزازات أبو يزحلخو أفقر ونصنع زلخو كم خان سغاتكم تإزازاتين تحلخم أفقريون كتصنعيكم حاقوسي أبغاتكم أنت تصنع حاقوسكم وين كفص أمسي إذنقركم كم تأنا زفكركم نحد حدكم كتفقروا تإزازاتي إزئيو سابن هواتو أبكن دعرخو بجاك حلفا كابز زعبي فقري البن نسغاتكم إذا زعززكم زبلا كله انت قبركم عروخيكم اتغاب أبوي سمعكم وزبلين عخاتكم سلزفلتكم إيه أعرخي زبلكم بارياس قويت أعوذ قبرو أي فلتن إيمو دقيم بارتايكون أي بلكمن أنا حرقوهم من برنسغاتكم أي حرقو منن كتكودن فرغت فريون فريقو من نبارك خون نبو بسمي زلمانكم مزبلم انتقهبكم نزم الدبكم نحد حدكم كتفقروا إزي إززكم اللخو علم تسألاتكم نعايك ادميكم كم سألاتني فلتو كاب علم تتغنوس علم نتناتا زغنت فتوى إيامو مفتواتكم نرى أنا دائية كاب علم زحرقكم منبر كاب علم أيكونكم سلازي علم كتسألاتكم إياه بود زأمن نايزل عالم هوات اللو نأمن على قدس وانجيل كراميو قال قال እግዚአብሔር ወቱቃል ስጋ ሆነ ወሐደረ ወሪነ ስብሐቲሁ ከመሰባት አሉ ወህላሙ ቃላብያ እግዚአብሔር አምላክና በዘይት መርጸ በፍቃርካ ንሓደ ወድኻ ተፈበጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣን ድሕሪት ከይንምለስ ንልምና ኣሎና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻዮ ኣብ ምፍቀር ሰብ ደጊምና ካብ ርራይኻ ልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓና ንመደምሰስ በደልናን ብዛለልና ሰራሕናዮን መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ኣለም
እግዚኦ ተሳሃለ ለኩል ከሙ ለመንፈስ እጅኻ ኩሉን ዝሓዝካ እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ ካብ ርራይኻን ልምን እንደሉና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ሪአላይሶ ለጸሎት እግዚኦ ተሳሃለነ ለኩል ስለመንፈስ ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ጐይታናን ኣምላኽና መድሓናን ኢየሱስ ክርስቶስ ንልምን ኣሎና ካብ ደጊምና ኩሉ ንዝሓዘ እግዚኣብሔር ኣቦ ጐይታናን ኣምላኽናን መድሓናን ኢየሱስ ክርስቶስ ነፍሲ ኣቦና አንጦኒዮስ ከዕርፍን ንሲመት ክህነቱ ካብኡ ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎም የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
لكل كمو مثل منفس كل زحز እግዚአብሔር رب ጎይታናን መድኃናን ኢየሱስ ክርስቶስ ንልምን ኣለና ኦ መፍቀር ሰብ ካብረራኻ ንልምን እንደልና ኣለና ኦ ጎይታን ማሕበርና ዘክር ሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስጤታ ብዘይ ምቁራፅም ብዘይ ምክልኻልን ቅድስትን እትን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመጽእ ንዘለኣለም ሰናይ ሞአልሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምኡ ዘለካ ምስጋናን ጽንዓትን ንዘለኣለም ዓለም ይኽልኩልነ በጥበብ እግዚአብሔር ጸሎተ ሃይማኖት ናምን ባሃዱ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ዘያሰሪ ወዘያሰሪ ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር ኣብ ንኣምን بحد قويتا بإيسوس كريستوس عالم كي تفتر مسؤول له بزخنة ولد أب واحد والنعم كبرهان سترخ ببرهان كب حقين ياملا سترخ باملا تولدن بر فطور زي كونه لملكوتو مساب معرز خونه كله بزتفتر زي كوغنا أبز مدرز الله يخو ويساب سماي زلو نمز تفتر منتانا منت دحنتنا كاب سمايات زورد منفس قدوس كاب قدست دنجل مريم سقال بس سب كوينو دما زبن تنتناوي بيلاتو منتانا تسغل حامم كرا مسقل تقبل موت تقبر قدسات مسحف تفهم تسحفه عم بلسال سايب كموتان تتلو تنسى بخبرين عن سمايات عرقة أبيمان أبو تغمته كم بحدش نهيوان نموتان نفرد بخبر خمسيو نمنقستون موداتها قويتان محوين بزغنة كاب آبز سرسة منفس قدسونا مسابن ولدن سقدلون نمسكنون بنبيات تزاربيو لعلو كلون هواريات قبايات زغنة بحانت قدس يتغرسيان نام هدقات حتياي بحانت تمكت نام تنساي متانن زلالم عالم مسيح وتسفان قبر باهاتي قدست يتغرسيان انت العيلة كله حواريات ونامن بعدي
ለስርየት ለስርየተ ኃጢአት ወንሴፎ ትንሣኤ ወሕይወተ ዘይመጽእ ወለዓለመ ዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተዳለዉ መለኮታዊ ኮይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እመቦ ዝተሃቀ ድዝንተ ቃል ቀሲስ ኣብ ዝተሃቀ ኣብ ዝተናገረ ኣብ ዝቆመ ብእከይ ውሽጢ ቤተ ክርስቲያን ያይምድ ወይ ጠይቅ ማሞ ለእግዚእነ ኢየሱስ ክርስቶስ ዋንዛ ሳላለሁ ይንት ብራክየ መርገመ ወይንት ስሬት ኃጢአት እሳት ገሃነም ይረክም ሀበ እግዚአብሔር ኦ ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ኩፍዕልናን ቅምን ቅንዓትን ስጋው ፍትወትን አርሕቀለይ ፍቅርን ሰላምን ብዘለዎ ብሰናይ ናብርኦም ምዘስመሩኻ ቅዱሳን አገልገልትኻ ጽመሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑን ኩሉ ዝበኻ ሓደ ዝገበርካ እዮም ንስኻ ኢኻ እንስ ተሳሃለነ ለኩል ምስለ መንፈስ እግዚአብሔር አብ ዘላለም ዘለሃኮ ለሰብ እንበለሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ምምፃእያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ በሰማያት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ልብ
بسلا بخلاتنا سمرت كاملة كاب كل رخصة عبداننا نصحنا كاب كل كمن قناعاتن كاب كل حسن مقبارن موت كاب التمصم ذكارك وننصحنا نقولنا وين بمفساون كنسعام نحد حدنا دلوات قبرنا صليو بنت سلام بفصمد وفكر تأمه ببيناتكم بعمه قدسات أملاكنا يقرب لنا ممزقرا بتنا نيقرتا سلامتان الله سلام سلام الحوي ونتمتع انبال كناني امهبت ونتمتع انبال كناني امهبت قدس انت يتي انولمو سماويت بزي فردي كابسغا خان دم كان وبت كان كنقبل نس هبنا نساخا موزي بالله سماويت يا بقويتانا بإيسوس كريستوس مسؤون مس منفس قدسن كبرن سلطانن بأوزلوكا لومن كل ساعة نزل عالم عالم قدوس يسكرو زدرسو ناي قربان مسغانا بركتون ردي صارت صلاتن بركتون مسكلنا حزب كريستيان خون او زي عارف نفس ابن انطونيوس مسبكم من هاجرنا اتراب سلام برديتني حلولنا مثل نفسات اكبرتك وايماتك جبريل ولا جبريل زكرياس ولا تسنبت ولا تارقاوي مثل كلهم سماعات ارترا العالم عالم اجزي ابهير مثل كل እግዚአብሔር አምላክና በረከትን ረድኤትን እምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ነፍሳታ አግብርቲኮ አይማቲከ ገብረ ሕይወት ወልደ ገብርኤል ዘካርያስ
ولت سنبات ولت أرقاوي نفس كلهم سماتات إرترانا نفس عرفت هبلنا بسمات نبر ربنا سمك يقدس من استغاث قد كاهم تعب سماي قوم دمام مسريكو نعيلة جرانا حنان زبدلنا حنان زبدلنا بدلون كمساعدنا بدلنا لسانا كاو كل خفوات حنا نامبر نفتنا يتدول من قصد حايل كبر زلالم نتراي ماي وزتي مارا بناي قدوس جبريل ملاك سلامتا سلام لك بهلنا خدم قليغي يسقا خوندني عدق زاير قويتا سراويت سلام لك الله سغي كابنشت برختي برخر سغوم بروخيو اوم لتسقا زابير مساق وفسيت دس بلكي حتياتنا قاعد قل نفكر ودخي يسوس كريستوس منتانا مهرات لمنلنا آمين ام قد ما عالم اسكالا عالم هالو እግዚአብሔር በመንግሥቱ እግዚአብሔር በትስልእሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ሎ እግዚአብሔር ብመለኮት ሎ እግዚአብሔር ኣብ መንግሥት ሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱ እውን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበ ገጽ ምድሩን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥት ሎ ቅድሚ ፀሓይን ወርሕን ከዋኽብትን ቅድሚ መላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝቀሳቕጥ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም ብኣርኣያኡን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥት ሎ ስብሃት ለአብ ወወልድ ወመንፈስ ቅዱስ የዚያኔ ዘልፈኒ ወለዓለመ ዓለም ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቲሆ ኖላዊ ወአቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሺኖዳ እንዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳምየ ሰማዕት ዘካርያስ
ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት ላዕረፉ በርትዕት ሃይማኖት ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ስምዖን ጴጥሮስ ወንድርያስ ያዕቆብ ወዮሐንስ ፊልጶስ ወበርቶሎሜዎስ ቶማስ ወማቴዎስ ታዴዎስ ወናትናኤል ያዕቆብ ወልደ እፍልዮስ ወማትያን 12 ሐዋርያት ወያዕቆብ ሐዋርያ እሁ ለእግዚእነ ኤጲስቆጶስ ዘኢየሩሳሌም ጳውሎስ ጢሞቴዎስ ሲላስ በርናባስ ቲቶ ፊልሞና ወቀሌምንጦስ 70 አርድእት 500 ቢት 300 18 ሩታነ ሃይማኖት ጸሎተ ኩሎሙ ይብጽሐነ ወምስሌሆሙ ኪያነ ሐውፅ ወተዘከር እንተ ላዕለ ኩሉ ዘሐዋርያት ቤተ ክርስቲያን በሰላማው በክቡር ደም እንተ በክርስቶስ ተገብረ ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ብዝኾኑ ህዝብኻ በረኸት ሰማያውን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ኣብ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅድስት ስላሴኻ ክሳብ መወዳእታ ስንፋት ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላም ብጥዕናን እናቦቶኦም መለስ ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድረኻ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ መለስ ኩሉ ሰዓብ ቅድስት ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ብዝሓሎም ብቕኑዕ ሃይማኖት ኮይኖም ንዝመቱ ንዝዕረፉ ነብሳት ኣቦታትናን ኣሕዋትናን ኣሓትና ናዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ መጽሓፍቲ ምንባባ ኣቑሑ ቤተ መቕደስን ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ ፍርህን መደንገፅን መንበርካ ምጽዋት ንዘቕረቡ ኩሎም ተቐበለሎም ዝተጨነቐ ሰብነት ኩላ ሕጉሳ ብጽኑዕ ማእሰርቲ ንዝተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንዝተታሓዙ ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጸልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይነ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን ሃሮም እግዚኦ ወተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ጽንት በል መሰረታት ሕንዚ እውን ይደንግጹ እልት ነበሩ በፈቃድ አቦ ወረደ ማርያም ታንገደ ብንጹሕ ድንግልና እግዚአብሔር ተወልደ ውስተ ጽባሕ ነጽሩ ኣብ ደም በእንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣድዩ መግቢ እናደለየ ከም ህፃናት በኸ ብጋት ተመላለሰ ከም ሰብ ተረእየ በብንእሽተ ዓበየ ብ30 ዓመት ኣብ ዮርዳኖስ ተጠምቀ
كم سب كوينو صام كصوم أبرق حدر بديابلوس تفتن بحيل ملكوتون جزات صلمة سعره ቅዱስ እግዚአብሔር ጸባዖት ፍጹም ብሎ ሰማያት እግዚአብሔር ብሰለስነቱ ቅዱስ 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 እዩ ንጉስ ክነሱ ከም ገዝኡ ትሕትናኡ ኣርአየ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ከመ ተዘከርኮ ለፈያታዊ ዘያማን ዘሃሎከ ዲበ መስቀል ቅዱስ እቲ ንሰብ ዝፈጠረን ኣዳም ካብ ዓሩት ሓጢኣት ምእንቲ ናፃ ኸውፅእ ኣዳውን መከራ መስቀል ዘርገሐ አንስ እደዊክሙ ቀሳውስት በይእቲ ሌሊት እንተ ባቲ አመያገብእዎ ነስአ ህብስተ በእደዊሁ ቅዱሳት ወብፁዓት ለእንበለ ነውር ከመ ዝንቱ ውእቱ ተአማንና ሰማይ ናባኻ ናባቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን ሃቦም እዚ ህብስት እዚ ንሕድገት ሓጢኣት ምእንታኹም ዝቁረስ ሥጋ እዩ እንክብልዑ በሎ ንሴብሐከ ኦይነ ወአምላክነ ከመ ዝንቱ ውእቱ በአማንና ማይን ወይንን ሐዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢሉ ሃቦም አሜን
ወአምላከ ዝንቱ ውእቱ አይሁድ ሓዝዎ ነሰራዊት መላእኽቲ ብምፍራሕን ብምርዓድን ዝቖምሉ ንዑ ኣብ መጋባእ ያቖምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጐኑ ብኹናት ወግዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማይ አንቲዑ ዘሰዮም ንጽሙዕ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፈዎም ንሞታት ከተንስኦም ሞተ ንዝየኖ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነአምነከ ምስለከ ወናስተብቅዓከ ኦ እግዚእነ ወአምላክነ ኣብ ዕንፀይቲ መስቀል ኣውረድዎ ብበፍታ ገነዝዎ ኣብ ሓድሽ መቓብር እውን ቀበርዎ ኣብ ሳልሰይቲ መዓልቲ ካብ ሙታን ተፈሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተው ኣብ ፅረጽዮን ከተረኣዮም ብኣርባዓ መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበይ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሶ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስዝን ናብ ዝጽዋዕ እውን ከምኣቶም ትቅዱስ መንፈስ ስደድ ናይ ጐይታናን መድሓናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ውሰተ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ተዛረብካ በኩሉ ልብ ናስተበቁ ለእግዚአብሔር አምላክነ ህብረት መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልው ወኢያየሉ ለዓለመ ዓለም ንኹሉ ህዝብኻ ንዘለዓለም ንህይወትን ካብ ርስሓት ኃጢአት ንምንጽህን ክኾኖም ሓደ ገርካ ሃቦም ሃበ ንይበር በዘዚአከ መንፈስ በዝንቱ ጵርስፎራ በዝንቱ ከመ ብከነ ህየው ዘለኩሉ ዓለም
ዘለኩሉ ዓለም ወለዓለመ ዓለም ወለዓለመ ከስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ይትባረክ ስብሐቲሁ ለይኩን ለይኩን ቡሩክ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለኩልክሙ ምስለ አይቴ ብሔራ ለጥበብ ዋይቴ ማሂደራ አይቴ ደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ ኸበእዩ ወሰና ኸበእዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጣን እዩ ኣም ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዑ ንዓ ዘጥረዩ ምስ እግዚኣብሔር ተዓራረኹ ንዓፀሉ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተናፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ
نساخا كبر عنقي تبلت كل خبري أي مزازنانيو مغرن تأزاز الناتايو صنعات عمرنو الناتايو نقسات بأي نقسو حيالات بأتت صدقي صحفو عبيت بأي خبرو مكان انت بارس منقسة سمايات ورسو نزف قروات تفكر نزحلوات حلو نعاز صلوخا مقاسي رغبو نعاز دليخا مقاسي رغبو بمقد حق تخيد أب حق أن ياسب تحدر نزف قروات ريت من تخطبا من مزاقبتهم تدلغت ملئن بأسر صدقة ملالس اتنخلو زفلت نسو يفلتا تنخلو كم زمرمر نسو مقد أقنع نسو يأيقو فتاوئون إسرائيل قدسان هابو بدحرزي أم مدري ترأيت كم سبو انت ملالست انه نقزع رسا بيتها نسقت شوعات عنو داخا قمت سبحت حردتنا قزع رسا ويني أبقان عازللت ما أدونا السنادات أقل قلتا بنوح سبكات فلتا زي بلونا بايل قسنا بلت لاخت نتوم أمروز قد لمكاه بالسي بلعو وينون ستيو دنكرنا حدكم بهوت نبرونا بلت سوات طباب زتبه لقنا بتبحات سقعو زتبجونان بمفساس دمو تشاتنان نزل عالم عالم نمنقستو زحارينان مدحانينا أيو አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ወኅድግነ አበሳነ ወጌጋየነ ከመ ንሕነኒ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወአኮትከ አበሳነ በከመ ምሕረትከ አምላክነ ወአኮትከ አበሳነ በከመ ምሕረትከ አምላክነ ወአኮትከ አበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንብዛ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ገኒ አርኅዉ ሆሃተ መኳንንት ለተቃወሙ አትሕቱ ርእሰ በገ
ንርአዮ ባእየንተ ወንጥበሖ በአኢዳው ከመ ንትፈሳይ ቦቱ በጊዕም ጻቦ ክንሕጐስ ባይንትና ንርአዮ በዳውናው ንጥባሓዮ ስጋኡ ምዝህብስ እዚ ሓደ ይኹን ደሙ ናብ ዝፅዋዕ እዚ ይፍሰስ ይምላ ነዚ ህብስ እዚ ክቕበል ከሎ ኻባና ንሓደኳ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋዕ እዚ እውን ክሰቲ ከሎ ንሓደኳ ኻባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ነጽር ስግዱ ለእግዚአብሔር በብርሃት ዕድሜከ እግዚኦ ንሰግድ ወንሴብሐከ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ክሃንፃየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ ብቓል ባርያኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢአተኛ በደለኛ ዝኾንኩ ንዓይኒ ትሑት ባርያኻ ፍትሓኒ በኣብ ቅዱስ ስሉስ ቅዱስ ኣብን ወልድን መንፈስ ቅዱስን ዝተፈትሑን ነፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰብኡትን ኣንስትን ባሮትካ ንስሓኦም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ስረየለይ ንኹሎም ሰቡትና ንስምባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛርቦን ንሰርሖም ብእንሓስቦን ኩሉ ንዓኻን ተበደልና ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ንዝተፈታሕና ነፃ ዝወፃና ንግበረና ንኩሉ ህዝብኻ እውን ፍትሓዮም ሓጢአተኛ ንዝኾንኩ ንዓይና ኣገልጋሊኻ እውን ፍትሓኒ ኦ ጎይታ ነብሲ ኣቦና አንጦኒዮስ ዕርፍ ንብፁዕ ጳጳስና ኣቡነ መቃርዮስ ዘክሮ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ርዳእን ጥዋርን ንዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያንካ ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽናዓዮም ነፍሳት ኣግበርቲከ ወኣይማቲከ ገብረ ህይወት ዘካርያስ ወልደ ገብርኤል ወለተ ሰንበት ወለተ አረጋዊ ነፍሳተ ኩሎም ሰማይታት ኤርትራ ኦ ጎይታ ብቕኑዕ ሃይማኖት ጸኒዖም ዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነፍሶም ምስ አብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓልን ምውጋዝን ኣድሕነና ብክሕደትን ብርክሰትን ምስክሓትን ለወጥቲ ሃይማኖትን ኣረማውያንን
كم مصنبار أدحننا أو قويتا ጥበብን ሓይልን ልብን ምስትውዓልና ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሕቅ ግበረና ኦ ጎይታ ፍቓድካ እንድሌትካ ኩሉ ሰዓት ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መጽሓፍ ህይወት ጽሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣንን وزلك من كل ساعة نزل عالم عالم آمين إزلي نابقس كلام بستغير جزية بزحلفة سقع بزودق دم بزنة أبا بعين محرات كانت صرني نصر قدسات لقدوسا أهدو قدوس أهدو قدوس أهدو مثل كلك
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ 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 መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ እግዚኦ መሃረነ ክርስቶስ ውስተ ንስሐ እንደክሙ አትቱ ርእሰክሙ ኦ እግዚአብሔር አምላክና ምንስሓን ዘለዉ ህዝብኻ ተመልከት ከም ዕብየት ዘውሃትካ ቅረበለሎም ከም ብዘምሕረትካ እምበደሎም ደምሰሎም ካብ ኩሉ ክካሰውሮምን ሓልዎምን ዝቐደመ ኣበሳን ብሰላም ረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ኣለም ጸሎት
سلام لكلكم زينا بحق سقا قيتنا مدحنا يسوع كريستوس امين كابن تقبلوني وتن مدحنيتن نسرت حاتياتن زواب ايو زينا بحق نعمنا ينا قيتنا مدحنا يسوع كريستوس كبر دم يو امين كابن تقبلوا نهوتن مدحنيتن نسرت حاتياتن زواب ايو إذي ناي أماني الأملاقنا ناي بحق سقاون دومون أيو آمين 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 كسعد حارس السنفاس إذي ناي قويتانا أملاقنا مدحنا إيسوس كريستوس بخلت وقن دنقر زخنات كاب قدس اجزتنا مريم زو سودوم سملكوت حارس قبرو سقا عندهم منكم زخنا أمام بزي متحواسم مدبلاقم بزي مفلاي من اللواتن بزبين بنتنا بلاطوس بسناي مسكرنا الزماء زخنا منتانا منتي وات كلنا حلفو ذهابو ايو آمين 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 ملكوت غاب تفيتو كنت حنت ساعات ويكم قصبت عيني كم زيت فلأمان كابو بأمنة نزقبلو نهوتن مدحنيتن حرقت حاتياتن كون منتانا علي فهابو آمين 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 إمانون إذن هاي قويتانا أملاغنان مدحنينان إيسوس كريستوس سقا عندهم منكم زخنا نعم سقانان كبرن سقدتن زقبايون سلوا سماء وأبون مسمح وي منفس قدسن لمن كل ساعة نزل عالم عالم እግዚአብሔር አምላኸይ ባሕዘብለካ መስዋዕት ሥጋ ወድኻ እንሆ ኣብ ሓንዱ ወድኻ ምእንታይ መይቲ እሙ በዚ ኹሉ ሓጢኣተያ ናሕስየለይ እንሆ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ጠርዓሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናተይ ሽንካርን ተቐንቢሉ ምስ ደሓንኩውን ሰይጣና ውሽጢ ልበይ ኣትዩ ብመንትጉ ወጊእኒ እሞ ጎይታ ንሱ ጽኑዕ ከሳሲ ስለ ዝኾን ምሕረትካ ሃበኒ ብምኽንያት ሓጢኣት ቀቲሉኒ ካባኻ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘይቋር ዝደፋር ሰይጣን ኣድሕንን ወጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነብሰይን ስጋይን አንቅጸለ ጎይታ ኢየሱስ ክርስቶስ ብሓጢኣት ኣብ ተሰብነተይ ክትሓድር ዝግባአናይ ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ በአርአያኻን በአምሳልካን ዝፈጠርካዮ ስጋይን ነፍሰይን ትእዛዝካ በመፍራስ አርሲሐ ገለ ሰናይ ግብሪ የብለይን ተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ ልመነካ ንምሕፃን ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጣተይን ድሕነት ነብሰይን ሃበኒ ብኽልተ ወገን ድንግል ብዝኾነ ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋድልት ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዲዮናስዮስ ምዕራፍ 101 ካብ ፍቕዲ 16 ንሱ ካብ ክልተ ህላዌ ሓደ ዝኾነ እዩ። ቀዳማዊ ቃል ካልኣዊ ክልቲኡ መለኮትን ሰብነትን ሓደ ዝኾነ እዩ። ብመለኮቱ ምስ ኣብ ማዕረ እዩ። ንሱ ሰብ ብምዃኑ ድማ ምሳና ማዕረ እዩ። ንሱ ሓደ ጎይታ፣ ሓደ ክርስቶስ፣ ሓደ ገጽ፣ ሓደ ኣካል ሰብ ዝኾነ ኣምላኽ ቃል ሓደ ህላዌ እዩ። ንሱ ብሓቂ ሓደ ኣካል ከም ዝኾነ ከምኡ ሓንቲ ፍቓድ ሓንቲ ሓይሊ ንሱ እውን ዘይልወጥ ኣምላኽ እዩ። ብመለኮቱ ድማ ጉድለት የብሉን። ነቲ ብስርዓት ካባና ዝወሰዶ ስጋ ኸዓ ናይ ባዕሉ ገበሮ። እዚ እውን
ኣካልውን ህላዊውን ተዋህዶ እዩ ንሱ ለምውን ካብ ቅድስቲ ስላሴ ሓደ እዩ ንኣብን ወልድን መንፈስ ቅዱስን በህላዌ ይመዓራርዮም እዩ ሰብ ቅድሚ ምዃኑ ሰብ ምስኮነን ብስላሴ ኣብ ስላሴ ራብዓይ ቁፅሪ ኣይተወሰኸን ንኣብ በህላዌ ማዕረ ስለ ዝኾነ ዘይሓምም እዩ ብስጋ ምሳና በህላዌ ማዕረ ስለ ዝኾነ ድማ ዝሓምም እዩ ከመይ ኣምላኽ ቃል በህላዊኡ መከራ ኣይተቐበለን እንታይ ደኣ ብስጋ ህላዌ ከማና መከራ ተቐበለ ነገረ መለኮት ዝመሃረ ጎርጎሬዎስ ድማ ብሰብነቱ ሓማሚ እዩ ብመለኮቱ ግና ኣይሓምምን እዩ ተኣምራት ዝገበረ መከራን ዝተቐበለ ሓደ እዩ ነታ ብስርዓት ብፍቓድ ዝገበራ ብስጋ ናይ ሞት ዘምፅእ መከራ ተቐበለ እቲ ብህላዌ ተዛራቢት ነፍሲ ዝመዓራረየና ብስጋ መከራ ተቐበለ ጸሎቱም በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን መላልዛቲሰ ቅድስት ቤተ ክርስቲያን የወለደው መበክበት አባላተ ክርስቶስ በኃይለ ስልጣኖ ክብር ይችኑ መዋያነ ዓለም አንትም ወበብዘ ተገሳሉ ቅድመ ፈጣሪ ወኩሉ ሰዓት እንደ ለንስሐ ኪያነ ይንሣኤ ሞት ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሮነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ በሥጋው ወደሙ አግሬ ጸራታይተ እገሪሃ ቀብዝባው ሃይማኖታ ለቅድስት ኤርትራ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ ሳይሎ ይግረነ ጸልዩ በእንቲያ ወበእንተ ኩሉ
ቅዱሳን ለይቤሉን ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ዘምሩ ቅዱስ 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 ስሉስ ዘይትነገር ሀበኒ ከመንሣእ ሕይወት ዘንተ ሥጋ ወደም ለኩነኔ ሀበኒ በፍሬ ዘያስተምርከ ከማሰሪ በስብሐቲከ ወየውለከ ዘገብር ዘዚአከ ፈቃድ በተአምኖ እጽዋክ በወፅው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያላን እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡሕ ወለከ እስመ ኃያላን እኩት ወስቡሕ ወለከ ስብሐት ለዓለመ ዓለም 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 እስመ ኃያላን እኩት
ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይትናገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ በርትሬ ዘያሰምረከ ከመ አስተሪ በስብሐቲከ ወይህየው ለከ ዘይገብር ዘዚአከ ፈቃደ በተአምኖ እፄዋከ መንግሥትከ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት
ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም ቅዱስ
ቅዱስ ዘይነገር ኀበይከ ምሳእ ሕይወት ዘንተ ሥጋ ወደም ዘበለኩነኒ ኀበኒ በርፍሬ ዘያሰምረከ ከማሰሪ በስብሐቲክ ወየውለከ ዘገብር ዘዚአከ ፈቃደ በተአምኖ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል
ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመንሳእ ለሕይወት ዘንተ ሥጋ ወደም ለኮነኒ ሀበኒ ግበር ፍሬ ዘያሰምረክ ከማሰሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ ጽዋከ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ
ለዓለም ዓለም እስማ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም ቅዱስ
ቅዱስ ስሉስ ዘይትነገር ሀበኒ ከመሳእል ለሕይወተ ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማሰሪ በስብሐትከ ወሕየው ለከ ዘገብር ዘዚአከ ፈቃደ በተአምኖ ጽዋከ ይትቀደስ ስምከ በላዕሌነ እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ
ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ ሳለዩ ሰብሕዎ በቃለ ቀርን ሰብሕዎ በመዝሙረ ወበሰንቆ ሰብሕዎ በመሰንቆ በትፍስሕት ሰብሕዎ በአውታረ ወእንዚራ ሰብሕዎ በጸናጽል ሰናይ ቃሉ ሰብሕዎ በጸናጽል ዘይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅዱሳቶ ነዚያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስም እልወንት ማኅፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኻይን ልዕለ ብለካ ኣለኹ ኩሉ ሳዕን ዘለዓለምን አቡነ በሰማያት ተባነ እግዚኦ ዘመንሱ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ታባነ እግዚኦ ውስተ መንሱት ወናይኩን እቶም ይደልወነ ከመ ንሳተፍ ምስጢረ ክብርተ ወቅድስተ
አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ከም በሓድሽ ኩልን ዝሑ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና ልማኖና ይንዓቐ ናይተቆጣዓናን ምሕረቱን ካባና ይርሓቐን እሞ እስመ መሃሪ ውእቱ እግዚአብሔር አምላክነ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ዶም ቅቡኻ ምስ ደምና ከም ዝሓወስካ ከምኡ ንኣኻ ምፍራእ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሓድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋ ኢና እውን ንገብር ብመገዲ ስጋ ኢና እውን ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃን ሰብ ምግባሮም ኢኻ እትምሕሮም ከም ጽድቆምን እትፈድዮም ዝቐደመ በደልና ይትዘክር ኦጎይታ ምሕረትካ ቀልጢፍ ይምጻአና ሃብየከ ንጸርህ ሃብየከ ንኣወዩ ሃብየከ ትመሃለል ለዓለም ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና እንደምሲሱ መንግስተ ሰማይ ዘውርስ ኣብ መጽሓፍካ መጽሓፍ ይወት ዘጽሕፍ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ጾም እዚ ክንጥቀመሉ መገዲ ንስሓ ሒዝና ናብ ቅዱስ ስጋኻ ክንቀርበሉ ንስኻ ሓግዘና ብጀክኡ ህይወት ብጀክኡ እውን መወዳእታ ምጽባቕ የብልናን እሞ መወዳእታና መጸበቕን መወዳእታና ገጽካ መርኣይ ሂብካና ኢኻ እሞ ንሕና ድማ እግዚኣብሔር ኣምላኽና ከምቲ ንስኻ ዝፈቐድካልና ፈቓደኛታት ኮይንና ክንርከብ ንስኻ ሓግዘና ህፃን ይዕብየልና ወለዲ ዓቅበልና ኩሎም ዝወለድና እዮም ድማ ባርኸልና ነብሳታ ግብርቲከ ዋይማቲከ ገብረ ህይወት ዘካርያስ ወልደ ገብርኤል ወለተ ሰንበት ወለተ ኣረጋዊ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀድስ ንስኻ ትምጻእ ስብሐትካ እምበኣብ ሰማይ ከምኡድማ ምድሪ ይኹን ጌራና ሎሚ ሃበና ንሕና ንዝበደሉና በደልና ኣበሳና ሕንደገልና ወዓድሕንና እምበር ናብ ፈተና ይተት መንግስትን ሓይልን ክብርን ንዘለዓለም ናትካ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ድሕሊናኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርሶም ኦ ምልእተ ጸጋ እግዚኣብሔር ምሳኽ ኦ ፍስይቲ ደስ ይበልኪ ኃጢአትና ከዓድገልና ናፈኮር ወድ ኢየሱስ ክርስቶስ ምንታና ምሕረት ለምነልና አሜን።
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ወይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብሰማይ ብምድር እምነትና ንምጽና ባዕልኻ ረዳእና ባዕልኻ ረዳእና መንፈስካ ብምምላኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሂልካ ዘይወዳእካ አልቦ ዘይሳኣነካ ንዒልካ ዘይሕለለካ ፈለጥየ ከምኡ ምዃንካ ጌታዬ ተመስገን ይብለካ ኢየሱሰ ልዕል የብለካ ሂብካ ዘይወዳእካ አልቦ ዘይሰኣነካ ምሕርካ ዘይሕለለካ ፈልጬ ከምዚ ምዃንካ ጌታዬ ተመስገን ይብለካ ኢየሱሰይ ክብሪ ይብለካ ሂብካ ዘይወዳእካ አልቦ ዘይሰኣነካ ንሒልካ ዘይሕልልካ ፈለጥየ ከምኡ ምዃንካ ጌታዬ ተመስገን ይብለካ ኢየሱሰይ ልዕል የብለካ በእንቲአነ ሰአል ወጸልይ በእንቲአነ መላከ ሰላምነ መላከ ሰላምነ ኡራኤል መላከ ሰላምነ መላከ ሰላምነ ኡራኤል መላከ ሰላምነ መላከ ሰላምነ ሚካኤል መላከ መላከ ሰላምነ ሚካኤል ሰአል ወጸልይ በእንቲአነ ሰአል ወጸልይ በእንቲአነ መላከ ሰላምነ መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል መላከ ሰላምነ መላከ ሰላምነ ሚካኤል
መላከ ሰላምነ መላከ ሰላምነ ሚካኤል ዘአልወ ጸልይ በእንቲአነ ዘአልወ ጸልይ በእንቲአነ መላከ ሰላምነ መላከ ሰላምነ ሚካኤል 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 መለኮት ዘርያ ሚካኤል መልአክ ምስጢረ መለኮት ዘርያ ሚካኤል መልአክ ሐዋርያ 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 ሚካኤል መልአክ ሐዋርያ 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 ሚካኤል መልአክ ምስጢረ መለኮት ዘርያ ሚካኤል መልአክ ምስጢረ መለኮት ዘርያ ሚካኤል መልአክ ሐዋርያ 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 ሚካኤል መልአክ ሐዋርያ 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 ሚካኤል መልአክ ምስጢረ መለኮት ዘርያ ሚካኤል መልአክ ምስጢረ መለኮት ዘርያ ሚካኤል መልአክ ሐዋርያ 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 ሚካኤል መልአክ ሐዋርያ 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 ሚካኤል መልአክ We love you, Father. I love you, Father. መምህር አበባ ነዞም ኩሎም ቆልዑ ክዝሙሩ ደልያ ነይራ እሞ ቆልዑ ዘበሉ ናብዚ ተሰደድኩሞም ፅቡቕ መዓልቲ ቦታት ክዝሙሩ ምእንቲ ኣብ ደገ ሰላም ክንገብራ ደሊና ነርና ግን ኣብዚ ከበልዎ ኣምፅኦም ቶም ቆልዑ ክዝሙሩ ዝደልዩ ቆልዑ ናብ ዝሰደድዎም ኣብ ደገ ሰላም ክንገብራ We love you, Father, from my heart. We love you, Father. We love you, Father. We love you, Father, from my heart. Thank you. ነብሰይ ናብ ኣምላኽ የማዕቆባ ኣይዳዌ የልዒል ናባኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻሞ ደምልኸካ ንጉስ ኢኻሞ መንግሥተካ ነብሰይ ናብ ኣምላኽ የማዕቆባ ኣይዳዌ የልዒል ናባኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻሞ
أملخك نبوسك أمسك نفسي أبا الله يا معقوبة هايداوي نغها كم غما تيدسي أبكرني غاتدفي أملاخي خامو أملخك نبوسي خامو أمسك كيرات يا عم الله سبحان الله بسم الله وولد ومنفس قدوس أحد وأملاك آمين اسكالها بعدين لحد حديركم እግዚአብሔር ይመስገን كما يكنيهم እግዚአብሔር كما يرفيدكم እግዚአብሔር ይመስገን هلا صباح هلا هلا هراي مبار نقدم ጸሎተ ፍትሓት ክትህልወና ሽምዓት እንተ ኣምፂኹም ኣለኹም ሽምዓ ድማ እንተ ዝህሉ ፅቡቅ ነይሩ እሞ ናይ መዓልቲ ሰማዕታት ንፅባሕ ሰሉስ እዩ ግን ሎሚ ንሕና ስለ ነብዕላ ጸሎተ ፍትሓት ክንገብር ኢና እሞ ድሕሪያ ተቓል ኣምላኽ ክትህልወና እያ ሽምዓ ህልወና ድኸውን ሽምዓ ወይ ጥዋፍ እንተልዩ دحان ما هبوم زخاله هبوم ما قريت عم يحد الوم دحان كم دحان هلا بتابع حدا جاف أنا كده إيش مسك كربيت هذا كربيت شوف Thank you. ويلي نالكم جاديا تاناتي كيدا أمانيش وسيلو ما دحان نحط إيريو دحان فتحت له فتحت هرح Thank you. هللويا تسهلني እግዚኦ تسهلني اسمك يا كتوكلت نفسي هللويا تسهلني እግዚኦ هللويا تسهلني እግዚኦ تسهلني اسمك يا كتوكلت نفسي سبحات ووداسي سبحات ووداسي سبحات ووداسي عرف نفسه كله عمود
አይረብ ነፍሳተ ኩሎም ሰማዕታት ኤርትራ እግዚኦ አይረብ ኩሎም ሰማዕታት ነፍሲ ኩሎም ዝዓበዩ ዝነኣሱ ዝቐደሙ ዝደሓሩ ኣምላኽና ብብሩህ ገጽካ ተቐበለልና ኣብ የማንካ ይዕርፈልና ነቶም ኣካሎም ገዲሞም ኣብ ስቓይ ኣብ መከራ ዘለዉ ድማ እግዚኣብሔር ኣምላኽና ንዝዓወሩ ብርሃን ኣጋር ንዘይብሎም ኣጋር ኣካሎም ንዝኾነ ድማ ሓይሊ ኾንካ ጸግዑ ክትኮኖም ስሊኣቶም ንልምን ኣለና ስለቶም ዝኣሊ ዘይብሎም ወለዲ ስውኣት ደቂ ስውኣት ቤተሰብ ስውኣት እውን ኣምላኽና ናትና ረድኤት ንእሽተያ ናትካ ግን ዓብዪ እሞ ንስኻ መጀመርያ ምፅንናዕኻ ካልኣይ ድማ ከከምቲ ዘድልዮም ክትበልና ንልምነካ ኣሎና ንሕና ድማ ብሽምዓ ብጥዋፍ ደይኮነ ብልቢ ብሕልና ብግብሪ ክንዝክሮም ነቶም ሓዲጎሞም ዝኸዱ ስድራ ቤቶም ክንዓሊ ድማ ሓይሊ ሃበና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኽድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦምል ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረ ኢላቴ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረ ኢላቴ ለነፍስየ ሃሌሉያ ወስረ ኢላቴ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ እግዚኦ አይርብ ነፍሳተ ኩሎም ሰማዕታት እግዚኦ አይርብ ነፍሳተ ኩሎም ሰማዕታት ኤርትራ ነፍሶም ገነት መንግስተ ሰማይ ኣዕርፈልና ብሓዘን ዘለዉ ጸናንዓልና ኣካሎም ገዲሎም ዘለዉ እስኻ እግዚኣብሔር ኣምላኽና ኣካል ኩነልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዓመሳና እንደገልና ካብ ክፉእ ናምበር ኣይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስየ ሐሰሰትከ ሃሌሉያ
ገጸከ ዋስም አኒ ቀለከ ነፍስ አርየኒ ገጸከ አርየኒ ገጸከ ዋስመ አኒ ቃለከ ነፍስ ያሰሰትከ አኒቀለከ ነፍስ ያሰ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመ አኒ ቃለከ ነፍስ ያሰሰትከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ እግዚኦ አይረብ ነፍሳተ ሎሙ ሰማዕታተ ኤርትራ እግዚአብሔር አምላኽና ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ የማንካ ቐምጠልና ሕዙናን ድማ ኣጻናንዓልና ኣብ ጭንቂ ኣብ መከራ ዘለዉ ወገናቶም ድማ ንስኻ ጸግዑ ኹነና ንሕና ድማ ዝግባአና ክንገብር ድማ ልብን ምስውዓልን ኣእምሮን ሃበና ፍቕሪኦም ሓዲምገምልና ኸይዶሞ ንሕና ድማ ኣብ ፍቕሪ ክንጸንዕ ካብ ምፍልላይ ናብ ምቅርራብ ክንቀርብ ድማ እግዚኣብሔር ኣምላኽና ንስኻ ሓግዘና ሕጂ እውን ይኣክል በለና እግዚኣብሔር ኣምላኽና ብሰማያት ትነብር ኣቦና ስምካ ይቀደስ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓመሳናን ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ኸድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወቃይበ ናሰበብ ዘክሎ እግዚአብሔር አብ ወመድኃኒነ ኢየሱስ ክርስቶስ ሕያዋን ሕይወተ ሙታን ተስፋ ቅቡጣን መዳየ ምንዱባን መንጽሔ ኃጥኣን ዞሞተ አንሳይከ ማይሰረ ሰይጣን መጽሔከ ሕይወተ
በትዝም ተሰብ ጸሎከ ሀቤከ ንስል ወናስተበቅም ዘይለመወት ለዓለመ ዓለም ዘመዝበ ሕይወት ሀቤከ ውእቱ በእንተ እለ እሙ ሃይማኖት አይረፉ አበው ቀደምት ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናጎንስት ወመዘምራን ደናግል ወመነኮሳት ሕፃናት ቢራት እጓለማውእተ በእንተ ነፍሳት አግብርቲከ ዋይማቲከ ኩሎም ኩሎም ሰማዕታት የተነሳት አግብርቲከ ዋይማቲከ በእንተ ነፍሳት አግብርቲከ ኩሎሙ ሰማዕታት እንተ ኩሎሙ ለዝየሃለዉ ዛንተ ጸዋዕከ እሙስተ ሕዝበከ ወበርት ነፍሶሙ ውስተ መካን ዝዑር ሀበ ማየ ዕረፍት ውስተ ዕፅነ አብርሃም ይስሐቅ ወያዕቆብ በእንተ ነፍሳት አግብርቲከ ዋይማቲከ ኩሎም ሰማዕታት በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ኩሎም ሰማዕታት ኤርትራ ዘለረፍት ስልጣን በቱ እግዚአብሔር አምላክነ በእንተ እለኖሙ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአኀዊነ ሕዝባውያን ወአሐቲነ አንስት ከመ ያዕርፍ እግዚእ ነፍሳቲሆሙ በሰማያት ወይስረይ ለነ ኃጣውኢነ ለነፍሰ ኩሎሙ ሰማዕታት ኩሉ ትሕዝ እግዚአብሔር አምላኽና
ምእንቲ እቶም ዝዕረፉ ሰቡእትን ኣንስትን ባሮትካ ንልምንን ንማልደካን ኣሎና ምእንቲ በእንተ ነብሰ ኩሎም ሰማይታት ኤርትራ በእንተ ነብሰ ኩሎም ሰማይታት በእንተ ነብሰ ኩሎም ሰማራ እግዚኦ ነብሰ ኩሎም ሰማይታት መሃራ እግዚኦ ነብሰ ኩሎም ሰማይታት መሃራ ወተሰሃላ ነብሰ ኩሎም ሰማይታት ምእንቲ ኩሎም እቶም ካብ ህዝብኻ ፈሊኻ ብጽድቅን ብቅድስናን ዝጸዋዕኻዮም ኣብዚ ቦታ እዚ ዘለዉ እውን ንልምን ኣሎና ኣብ ናይ ዘለኣለም ህይወት ከተንብሮምን ነብሶም ምስ ኣብርሃምን ይስሐቅን ያዕቆብን ከተዕርፍ ንልምነካ ኣሎና ብመራሕቲ ብርሃን መላእኽትኻ ምስ ቅዱሳን ኣዕርፎም ስግኦም ድማ በታን ትንሣኤ ዝመደብካያ ዕለት ኣተንስ ከምቲ ቅዱስን ብሩኽን ዘይሕሶ ተስፋኻ ኣብ ሰማያት መንግስትኻ ክፈሎም ንኣገልግሎትካ ካብዚ ምግዓዝ ንኣገልገልትኻ ካብዚ ምግዓዝ እምበር ሞት የብሎምን እሞ ንዝበደልዎን ንዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኦ እግዚኣብሔር ንስኻ ለዋ መፍቀሪ ሰብ ኢኻ ኣብዚ ዓለም እዚ ሓንቲ ሰዓት እኳ ብህይወት እንተነበሩ ኣብ ቅድሜኻ ካብ ሓጢኣት ንጹህ የልቦን መንገዲ ነብሶም ብዘይ ምክልኻል ሓራ ክኾኑ ንስኻ ኣቕንዓሎም ንሰቦም ከዓ ናዛዝን መጻናንዕን ቅዱስ መንፈስ ለኣ ለሰቦሙ ፈኑ ለሰብአ ሙፈናህ ወመናዘዘ ለሰብአ ሙፈኑ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜንየ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌ ሆነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ክሪያላይሶን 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 ክሪያላይሶን
ካህን ሐዋርያት ካህን ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን እንደለዩ ግና ከይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ከኣይሰምዑ ናታትኩም ግና ዝርእያ ዒንትኹም ዝሰምዓ እዛንኩም ብፃንየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይረስ ልዋን ለሰብያ ወንጌል ቅዱስ ጎይታ ኸበኻ እንደልዮን ረክብ ኣብነት ስእለሉን ልምነሉን ጊዜ ክንዝክሮም ዘክሩና ዝበሉና ዘክሮ እግዚአብሔር ኣምላኽና ብሞት ንዘቐደሙ ናዕርፎም ንዝሓመሙ ብቕልጡፍ ኣዕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርባሉና ንዘለኣለም ዓለም ኣሜን። ወስጋሆም ሙኒ ለጻድቃኒከ ለአራዊተ ገዳም ወከአው ደሞሙ ከመ ማይ አውዳ ለኢየሩሳሌም ወሃጡ ዘይቀብሮሙ ወስጋሆሙኒ ለጻድቃኒከ ለአራዊተ ገዳም ወካው ደሞሙ ከመ ማይ አውደ ለኢየሩሳሌም
ወሃጥኡ ዘይቀብሮሙ ወስጋሆሙኒ ለጻድቃን ለአራዊተ ገዳም ወካው ደሞሙ ከመ ማይ አውደ ለኢየሩሳሌም ወሃጡ ዘይቀብሮሙ ወስጋሆሙኒ ለጻድቃኒከ ለአራዊተ ገዳም ወካው ደሞሙ ከመ ማይ አውደ ለኢየሩሳሌም ወሃጥኡ ዘይቀብሮሙ ወስጋሆሙኒ ለጻድቃን ለአራዊተ ገዳም ወካው ደሞሙ ከመ ማይ አውደ ለኢየሩሳሌም ወሃጡ ዘይቀብሮሙ ወስጋሆሙኒ ለጻድቃኒከ ለአራዊተ ገዳም ወካው ደሞሙ ከመ ማይ አውደ ለኢየሩሳሌም ወሃጡ ዘይቀብሮሙ ሃሌሉያ ቁሙ አጽምዑ ወንጌለ ቅዱሰ ዜናዎ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ
መንግስት ተቀበል ያደቀበ ወንጌል ዮሐንስ ምዕራፍ 11 ካብ ፍቕዲ 20 ክሳብ 36 ካብቶም በቲ በዓል ክሰግዱ ዝደየቡ ከዓ ሓያሎ ጽራውያን ነበሩ። ንሳቶም ናብ ፊልጶስ በዓል ቤተ ሳይዳ ናይ ገሊላ መጺኦም ጐይታይ ንኢየሱስ ክንርእዮ ንደሊ ኣለና ኢሎም ለመንዎ። ፊልጶስ ከዓ ኸይዱ ንእንድርያስ ነገሮ። እንድርያስን ፊልጶስን ድማ ኸይዶም ንኢየሱስ ነገርዎ። ኢየሱስ ድማ መሊሱ በሎም ወዲ ሰብ ክኸብር ጊዜኡ በፂሓያ ፍረ ስርናይ ናብ ምድሪ እንተዘይወደቐት እንተዘይሞተትን በይና እያ እትነብር። እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ ይብለኩም ኣለኹ ንህይወቱ ዝፈትዋ ከጥፍኣ እዩ። እቲ ንህይወቱ ኣብዚ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። ዘገልግለኒ እንተሎስ ንዓይ ይስዕበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ እውን ኣቦይ ከኽብሮ እዩ። ሕጂስ ነፍሰይ ጉህያ ኣላ እንታይ እሞ ክብል እየ። ኣቦ ካብዛ ሰዓት እዚኣ ኣድሕነኒ፣ ግናኸ ምእንቲ እዚ ናብዛ ሰዓት እዚኣ መጻኹ። ኣቦ ንስምካ ኣኽብሮ። ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ከኽብሮ እየ ዝብል ድምፂ መጸ። ሽዑ ቶም ደው ኢሎም ዘለዉ ህዝቢ እዚ ድምፂ ሰሚዖም ነጉዲ እዩ በሉ። ገሊኦም መልኣኽ እባ ደኣ ተዛረቦ በሉ። ኢየሱስ መሊሱ በሎም እዚ ድምፂ እዚ ምእንታኻትኩም እዩ ዝመጸ እምበር ምእንታይ ኣይኮነን። ፍርዲ ዝዓለም እዚኣ ሕጂ በጽሐ፣ ገዛኢ ዝዓለም እዚኣ ሕጂ ንወጻኢ ክድርበ እዩ። ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ብኸመይ ዝመሰለ ኣማውታ ከም ዝመውት ከመልክተሎም እዩ እዚ ዝበለ። ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ደኣ ካብ ሕጊ ሰማዕና። ንስኻ ግና ኸመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ እትብል ዘለኻ? እቲ ወዲ ሰብ እትኸ እንታዋ እዩ ኢሎም መለሱሉ። ሽዑ ኢየሱስ ገና ንቁሩብ መዓልቲ ብርሃን ኣብ ማእኸልኩም ኣሎ፣ ጸልማት ከይርከበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብብርሃን ኮለኩም ብብርሃኑ እመኑ በሎም። ብወዲ ዝኣምን ናይ ዘለኣለም ህይወት ኣለዎ በለ ጐይታ ንደቀ መዛሙርቱ። ቃለ ቅዱስ ወንጌል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ከመይ ሓዲርኩም ደጊመ ከመይ ረፊድኩም እግዚአብሔር አምላኽና ዝተመስገነ ይኹን። ተጸለየ ጸሎት ተዘመረ መዝሙር ኣብ ቅድሚ እግዚአብሔር አምላኽና ይዕረግ። ንዑ ንኽብሪ ንዓና ድማ ንህይወት ይግበረልና።
بزا قال أملاخ لو مزتنبت أب قداس يجرنا خنجمرين أمو إذا حجز قبرنا يو صلوة فتحات لما نشتي كان ريوينا انتينا نقبر زلنا كمي كان تاي نقبر قبانا نيرو كم قال أملاخ كان ريا أملاخنا إذا سمع إذا ناي منفس زعقر لبونا كهبنا قدوس فقاديو نحنا فقادنياتات كوينا تزارب سمع الله خنبل صقو يبزحلنا نعين الزارب دما كم تنسو زمدبو نخلنا زهنص ببزدلينا غودلنا زملء حتى زملس قال كم حلالف ناتي زي كونس ناتو كزارب عند بتي لساني كقبل ما بصلتكم ذكرني تعالوا مزة نبت أب قداسية وانجيل يوحنس معرف 15 كافقد شوعاتك 17 أباي انت نبركم قال يونا بخاتكم انت حدره تدليو وزبلت المنمو يخون لكم بزح فران تفريخم أبوي بزي خبريو نسخاتكم كأدك مزامرتك تكوني يخم كم تأبو زفكرني أنا ونفكركم أفقرين برو كم تأنا تزازات أبوي حلي أفقرون سأني عزنا برزلهم كم أو خان نسخاتكم تزازاتي انت حلهم أفقري سأنيعهم كتنبريهم حاجوسي أبخاتكم أنت خنبر حاجوسكمون ملوم أنت خونسي نزلنا جركم كم تأنا زفكركم نسخاتكم ون نحد حدكم كتفقروا تزازي زيو سب كابتي أبكندي أعرخو نهو تبجأ حلفو ذهبوا زعب فقري البون نسخاتكم إزيز عزوزكم زبلة انت فتصمكم أعرخو إيكم دقيم قلاوات أيبلوكم مني قلياس قويت أزقبرو أيفلتنيو أنا قنا اتخاب أبوي سمعه وزبلة نأخاتكم سلزفلتكم أعرخو يبلوكم إيكم بلوكم الله أنا إيه زحارخوكم منبر نسخاتكم يحارخو منن كيدكم فرم انت تفريو فريخم ون منتي نبارك خون شمكم سلازون نتنبو بسمي زلمنكم وزبلك هبكم يو نحدحدكم كتفقروا ازكم الله على من تصلاتكم ادميكم نعي كم تصلات نفلطو نسخاتكم كاب عالم انت تخونس عالم كمناتا مفتوتكم نيرا انا كاب عالم حارخكم نسخاتكم ني عالم ايكونكم سلازي خاي عالم سلازي اغا عالم تصلاكم زلاي بود زامن نايزل عالم هيوت اللاتوي بتام جمرتا فقدي شوعات زلا باخن جمر نعات خبا تبقسنا كان فقادو نشتكن رينا أباي انت تصنعهم قالوا يونا بخاتكم انت حادرس اتدليو وزبله تلمونمو يخون لكم تخاب مجمرتا تا معرف غندويني اني اب غندوين انت تصنعهم ياتبلنا ناي وانجيل يوحنس 15 اتي غندويني تخاليو ابويو زكانا خنو ابويو اتي أباي زنبر زي فرج انفر نعو قريص يدربيو نت زفرغن منتي بزح خفرسي تاي قبرو مليسو يصريوي حجي ابزا غند وين زي انت زي تصنيعكم تزي تطابيقكم كن تزي تلاقيبكم حجي من لغاب صراي زي كونه كن مستلاقب كاد ما فرخت فرخم زلكات نغرنا كابرسكم ولا حنت خدقبرو هي تخلونيكم كم زي السور زي بالله قرب قوصل خاتوص عمبابات عمبب فرخت فري هي كالاني أباي انت نبركم أباي أفتو غندويني أب كريستوس انت نبركم قال يونا بخاتكم انت حادره زي انكلتي انا تاميرنا خنريان التللي وزبله تلمنمو يخون لكم ابو خنصنع انت كنقبر لنا كنفلطو لنا نعو ام انت اينا نصنع زلنا منيو قالي ابخاتكم انت حادره قالوا ابانا مس حادره يزلا غبنا مسو مانياتو نتن زي صريا نتن زي فريا كصريانيو خورصني غدي انك اغدحاو خوني عچن نتن زي صريا نتن زفريا كن مليسو يصريان بمنتا غيرو بقالو غيرو يصريان
ስለዚህ ቃሉ አባና አንተ ሓደረ እንታይ ንገብር ፍቃዱ ንገብር ቃሉ አባና አንተ ሓደረሲ ፍቃዱ ኢና ንገብር ኣብ ቀዳማ ዮሐንስ መልእኽቲ ዮሐንስ ምዕራፍ 5 ከምቲ ፍቃዱ ጌርና ሓደ ነገር እንተለመናዮ ይሰምዓና እዩ እቲ ኣብኡ ዘለና ዘላትና ትብዓት ድማ እዚ እዩ ከም ቃሉ ጌርና እንተለመናዮ ከም ፍቃዱ ጌርና እንተለመናዮ ይሰምዓና ቃል ኣምላኽ እንድሕራ ውሽጥና ልዩ ኮይኑ ሕጂ እቲ ኣብ ውሽጥና ምህላው ብዙሕ እዩ በእምሮና ምዝካሩ ምሽምዳዱ ዘይኮነስ እንታይ እቲ ዝድለ ዘሎ ክርስትና ኩሉ ግዜ እንታይ እያ ምንባር ምትግባር እዩ ነዘን ቃላተይ ሰሚዑ ኣብ ግብሪ ዘየውዕለን እንተኮይኑ ቤቱ ኣብ ከውሒ ኣብ ሕፃ ከም ዝሰርሐ ዓሻ ሰብ እዩ ዝብሉ ሰሚዑ ኣብ ግብሪ ዘውዕለን እንተኮይኑ ግን ብልሂ ሰብ ለባም ሰብ ቤቱ ኣብ ከውሒ ዝሰረተ ብዝኾነ ይኹን ፈተና ዘይወድቕ ዘይናወፅ እዩ ይብለና ስለሕጂ እታ ምስማዕ ቃለይ ትበሃል ዘላ ኣብ ግብሪ ከነውዕላ እንከለና እያ ምፍላጣ ጥራይ ሎሚ ክንዲ ሎሚ ኣይበዝሐን ምፍላጥ ቃል ኣምላኽ ንህይወት ትግበረልና እምበር ብዝኸድናዮ 24 ሰዓት እውን ክንሰምዖ ንኽእል ከነንብቦ ንኽእል ስብከታት ንሰምዕ ትምህርትታት ንሰምዕ ፅሑፋት ነንብብ ግን ግብሪ እንተዘያ ተግቢርናዮ ዋጋ የብሉን ስለዚ ክንገብሮ ከለና ብኸመይ ኢና ንፈልጥ ንገብሮ ምህላውና ከም ፍቃዱ ጌርና እቲ ቃሉ ምሳና እንተልዩ ኮይኑ ከመይ ጌርና ከም ንፅሊ ይገብረና ከም ፍቃዱ ጌርና ክንፅሊ ይገብረልና ብሽመይ ዝለመንኩሞ ዘበለ ኩሉ ክግበረልኩም እዩ ክትረኽቡ ኢኹም እንታይ ኢልና ዘሎ ትደልይዎ ዘበለ ትልምኑ እሞ ይኾነልኩም ቃሉ ውሽጥና እንተልዩ መብራህቲ እዩ ቃልካ ንእግረይ መብራህቲ ንመገደይ ድማ ብርሃን እዩ ሕጂ ናብቲ ኸዶ ትፈልጥ ትደልዮ ትፈልጥ ትልምኖ ትፈልጥ ከም ፍቃድ ኣምላኽ ክትነብር ይኾነልካ ማለት እዩ ቃል እንታይ ክህልሎ ቃሉ ኣብ ውሽጥካ ክህሉ ኣለዎ ክትነብረሉ ክትጅምር ክትክእል ኣለካ እትደልይዎ ዘበለ ትልምኑ እሞ ይኾነልኩም ይብል ኣብ ወንጌል ዮሐንስ 14 ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እዩ ብስመይ ገለ እንተለመንኩም ክገብረልኩም እዩ ቃሉ እንድሕራ ውሽጥና ልዩ ኮይኑ ከመይ ጌርና ብስም ክርስቶስ ክንልምን ከም ዘለና ንፈልጥ የፍልጠና ማለት እዩ ስለዚ ኣብቲ ክንላገቦ ዝግባአና ጉንዲ ወይኒ ድማ ንላገብ ኣብ ቀዳማይ ዮሐንስ ምዕራፍ 3 ንትእዛዛቱ እንሕሉን ኣብ ቅድሚኡ ባህ ዘብሎ እንገብርን ስለ ዝኾንና ነቲ እንልምኖ ዘበለ ካብኡ ንቕበል ኢና ንትእዛዛቱ እንሕሉ ነቲ ንሱ ባህ ዘብሎ እንገብር ስለ ዝኾንና ሲ ካብኡ ዝለመናዮ ኩሉ ንረክብ ኢና ይብል ሐዋርያ ዮሐንስ ከምኡ ዶ ይህሉ ህይወትና ሕጂ ንትእዛዛቱ እንሕሉን ኣብ ቅድሚኡ ባህ ዘብሎ እንገብርን ሰባት ክንከውን ይደልየና እዚ መዓስዩ ቃሉ ኣብ ውሽጥና እንተልዩ ኣብኡ ተላጊብና እንተዳሊና ዘን ክልተ ራእይወን ኣብኡ ተላጊብና እንተሊና ቃሉ ድማ ውሽጥና እንተልዩ ትእዛዛቱ ንሕሉ ንዕኡ ባህ ዘብሎ ድማ እንገብር እስከ ነብስና ንፈትሽኹም እንዳገበርና ኣነሲ ትእዛዛቱ ድሕሉ ኣለኹ ባህ ዘብሎ ንኣምላኽ ደገብር ኣለኹ ዘሕዘንክዎ መዓልቲ ኣሎ ዶ ዘሕዘንክዎ ሰዓት ኣሎ ዶ ትእዛዙ ዘፍረስክሉ ሰዓት ኣሎ ዶ እግዚአብሔር ኣምላኽና መሓሪ እዩ እንታይ ይደልየና ክንምለስ ይቕረታ ሃበኒ ክንብሎ ይደልየና ከምቲ ንሱ ዝሃበና ትእዛዝ ጌርና ብስም ወዱ ኢየሱስ ክርስቶስ ክንኣምን ንሕድሕድና እውን ክንፈቐር ትእዛዙ እዚ እዩ ከምቲ ኣቦ ዘፍቀረኒ ኣነ ድማ ትእዛዛቱ ዝሓለኹ ይብለና ፍቅሪ እግዚአብሔር ኣቦን ፍቅሪ እግዚአብሔር ወልድን ዘለዓለማዊ ፍቅሪ እዩ ዘለዓለማዊ ፍቅሪ እዩ ከምዚ ዓይነት ፍቅሪ ክንፋቀር ድማ እቲ ፍቅሩ ንዓና ሂብና እቲ ፍቅሩ ብፀጉኡ ንዓና ሂብና ስለዚ ኣነ ንቦይ ኣቦይ ንዓይ ከም ዘፍቀረኒ ኣነ ድማ ትእዛዛቱ ከም ዝሓለኹ ክሳዕ መስቀል ክሳዕ ሞት
ندك سبات نخبجهم اجزي أبهر أبو زلأخو ودي تلاقيه نعنا بجا خويننا سلازي أنا دما كم أجي رفكركم الله سلازي نسخاتكم دما خام يقولوا كم تأنا نبو زفكركم ده تعززكم وسخم دما أفقريت صنعو تأزازاتك حلو تأزازو حجن تايا نحد حدكم كتفقروا معناتهم تأنا نبون فقر زخون نايو نسخاتكم دما نحد حدكم تفقروا إذن تغيركم يهم أباي زلكم فقري بحقي بقبر زقلت مالتي أبقى زي أبيهر زلنا فقري بمنتاي زقلت بقبري كنفقر نكلنا سلازي كنمرمران نفسنا تقبأنا أناس فقر زي أبيهر لنا دو انت لنا معك أنيت اللاتنا تا معك أنيت كا فقري مسحواتنا أحاتنا فقري مسدك سبات كتلونا نكلا كل جزير ما نتزي تبتخه ملك أبو زت سبرة مسجانو زت بلاشوه معرايو ينايك زي أبير صراح مبر سبات إننا ندكم نودق كتسألنا جن كل جزير أبغوننا أيزلو كم تي نتي ثلاثين شو منتن عمد لم يشوف زنبرة كتحودة تدلي إخا زبلو لو مدما كتفقروا ده تدلي إخهم بهو ترخد نبرو تدلي إخهم عرق يا منجوهم جبرو يقرأتها منجوهم جبرو من الساحات ملالسو بتعسى نباين عيب الأملاح لهم هو تنتدليهم بزيئة من قد قالوا الحلون كلنا قالوا وشتنا أنت اللي خوينو بهوة ننبر كتاب حجز الآن كم يقرنا خم نصلي إنا نفلت ما نياتو برهاني وشتنا نوشتنا يمرحان ناي بهوة ننبر أبون كلمات يوحنس شمونته قال يزحلو انت الله نزل عالم موت كم زيري بحقي ابلكم الله هين قال يزحلو نزل عالم موت هيرئني تاوشت زلا قال تحلوا تقبران تغينكا قال أملاح نزل عالم موت هيسرئني أبون قال يوحنس معرف حموشت عسران 4 دما اتنق علي زي سمعون بتزل آخر نزاع منن نايزل عالم هيوت اللاتو نسو خموت ناب هيوت تساقرنبر نفرد خمزي بس حس بحق بلوكم الله اتنق علي زي سمعون بتزل آخر نزاع منن تا مسمع حجون هب قبر خطو علان كالله خير سمع خيا سق انت دايلكا كما بكوحز ودقت زرئي كما من قد زودقت زرئي كال زوسدا كما من قو إشوخ زودقت زرئي بلاش كوينة أتترف سمع عاقل فريق تفري الله خيا توسيت زلاتا أبكن دحادة كم عقمنا 3 6 100 عطف تفرن كلا أبو انجيل يوحنس 10 ما بتام عالتتي حنتكوا كي تحاتونن أي كتحاتونن يهم نبو بسميز لما انكم وزبلوا كله كبكم بحق بلكم الله كسا حجي حنتكوا بسمي أي لما انكمني كسا بحجسي سمي ما هني هاتو جناتو قالوا أوش توم سلي زي عقرة زي أتو زلوا بمنفس قدوس من سلا زي تملوا زلوا جنائهم زلهم أي فلتكم منن أتي أوش توهم زلوا هب جبري وعلكم من زلهم قبلهم كله إن نسمع لو مدما قال أملاخ هب جبري خنوعلو سمعنا هيو جبري خنبرلو كنكل إجزاء أملاخ يدقفنا نستوعل الله مسمع تراي خلتا يكونتن بيت أملاخ تراي ممسا خلتا يكونتن أبزي أمسي انتهي قبر الله انتهي وحيزي خير الله انتهي أمسي إني حتى يتملس الليلو مدبي فتسي مدو أما صحاف مسالية في قدر بعته تايبل شعو أستمهرني بلنون لبخانق علي أصنعي حزو تزازاتي حلو أمو بهوت كتنبريها بهوت كتنبريها نقالي سمعيو نقالاتي سمعيو أصنعي خاون حزو نتزازاتي حلو أمو بهوت كتنبريها كن حلو أنتو غينا دما
أبتخ حلو الناس خل أبتخ كرد الناس خل صنيعنا خنبرن كلا نمبر كاب جزاء رسنا دم أي كونتن انتايتي بحزبلون أملاخ كمرميرنا خنفلت تأزازاتو خنحلو እግዚአብሔር ይደልየና أبدالهم من تنبت كابدن ملختي هواريا باولوس أب إفسون قدامي معرف فقد 17 أملاك قويتانا إيسوس كريستوس أبو خبري بفلطتو منفس طببن منفس مقلاتن من تخهبكم أمو أعين تلبخم بريهو تسفات وعو انتاي مخانو هابترستي خبرو أب قدسانون انتاي مخانو كتفلطوسي يصل الله خويلو يعني تلبناهم خفت مصوعاتاهم نمنتاي كما يزبل خبر مخانو كتريو منتي هابت قدسن وتفلطو منتسي إذا كخفتلكم سيصل الله خويل إذا كخفتلكم سيصل الله لومي نعنا لومي خنصليو زغبانا نحن حدنا ونكنصالاليو زغبانا إذا مصوعاتنا زسي عب نغير مخانو إن دليو كالي إن قبرون نلمنا دما كالي يخون الله تتصوعنا له نخبري زلنا يوجن جنا تحتي ناي حسار ناي وردت ناي سدت ناي طفات ناي موت ناي تسلي ناي بأس لنا نتصوعنا يوجن نسلام نعرفتي نخبري نبرهان نفقري نحادنت نبرخت تصوعنا نيرنا سلزي يعين تلبنا نخفتلنا متصوعتنا نقدسنا مخانو خنريو منتي هاب تقدسنو خنري لو مسؤولات يدلينا قالوا وشتنا يفرد له يبقول له ابت كنت وينس الله خدو اني فري كامن الله ابز من زخونه ختلا غبت خليخا جن تاتدل زلا اب كنت ويني من لغابيا اب كنت ويني ختلغب فروين خا طعم فرخن فري እግዚአብሔር አምላክና ዝደል ዘሎ እተን ቃሉ ውስጥ እንተዳልዩ ጓሳና ምን መኻኑ እንፈልጥ ጓሳና ምን መኻኑ እንፈልጥ ናይለ ቅድም ክልተ ሰሙን ዝራአና ያንተ ነራ ማርያም መግደላዊት ጎይታ ድሕሪ ምትንሱ ኣብቲ መቃብር ኮይና ክትበክን ከላ እንታይ የብከ ክሉ ንመንከት ደሊለኺ ምስ በላ ጎይታ አይንስኻ ወሲድ ሓላዋ ተክልት መሲሉ ዋገና ሕጅውን ምክንያቱ በመንፈሳዊ ዓይኒ بوشتي نتيجة تمهارات عقيرات يصنحتن أوشتي يصنحن نسخة وسيل كيان تقين كاسي هبني نقولتاي وسيل أمه حلا وتخلت مسيل وايد بل ريهم نتقولتا قولتات نقص نقصات تي 3 عامات من فقد مسؤول الدبلتي جينا إلى ليتون أي فلتتون مع فلتاتو مريم مسبلا شما مصوعة كم تنحيا وتباقع ربي منو ممهر كتب له كلا نري أبت مزنقع عند حرال لخاجن كابت تذكر ما ذكر مسجبر الله ذكر خبز 5 زيادة إحنا لوميك قالوا وش كلهم ماني أم عراف عصرته يوانجلي يوحنس دما يتنا باقعي يفلتن ساتن دما يفلتاني نقالي يسمعه ببس من الناس أو عقوقا يوفرن ساتن كاد الدحري يسعبانين نتي قواسا زي كونه نتي حياواي زي كونه قتالي حارادي فلالاي مسالي جن انتاي قبرا قالوا اي فلطوني نمو كاو يهاد مانبر ناو اي سعبانين لو مجن هيوتنا بنصار زلو خيني يسمعنا نستوعب لمو قالوا وشتنا انت زلو خينو نزي حياواي قواسا زينا هنصعب زقبالنا نيرو نعو تفقروا نعو بحدنة نمبر نعو بنسحان الملالس نعو بقدس قربان الملالس نعو محرات نقبر نعو سلا سلام نسألي نزارب أي فالكم كنبلن كلنا بيت كريستيان كم إلى هتصوع عن كلا نزينا هنسمع زقباء النانير هيوتنا جنجنا أي فلتنا ينتقل أملاخ أب قايلان دان كيران أب سلئن أب بأسن أب هوكتن كويناتن إنا نقوي زلنا سلذي قالوا وشتنا مهلاو نستوعب تاي قبر الله أنا كريستياني أوشتي كله زقبو أنا خلا قبز قباني مس كريستوسي مستقول ويني
قالوا أوشتي كعقر مو ود مزمور هواري أنا تغبها لي تسويعه أبكن ده حدا 300 عصف كفري فرمنفس قدس كفري تسويعه هب تقدسنا أملاك كري بمنفسه وعيني تسويعه لو ممكن زاني تعاسيو عينتي تدفينو نكريستوس من الله يسينا يو كاب يروساليم ناب إماهوس كاب بيت كريستيان ناب قايلا كاب فقري ناب صلي كاب حدنت نام فللاي باوراجام بوردام بعدن بسجان بعليتن إذن كريستوس أيكونن إذا ذرئنا كريستوس أيكونن كم تنفر تقريزنا خين دربه نستوعب على محلا فيتيا كبرتان نبرتان كلون حلافي إمو نزع علم زيا أي تفتووا ثمالتيو تسأل إن بأسن شاران مفل لاين قايلان دان كيران بلايو أبقد فرد أملاخ دو مسبلكاجن ملسخ الوكي يدلي قالوا واوشتنا لنو قالوا ندحرا وشتنا زي اللي خوينو كمتي اتم فريساويان نغويتاس نحنا دق ابراهامين ايلم كم كحلو كنلو زبلهم دق ابراهام بسغا دق ابراهام مخانكم مسفلط دق ابراهام جن ايكونكم نسخاتكم ابخم كاليو بمنفس نايمن مخانم يخفل كنغروم زدل زلهم بر بسغا مو دق ابراهام مخانم يفلطوا ما صبيو ايفطاريوم انديو نسخاتكم زر أبراهام مخانكم سي يفلت الله قال يا بخاتكم سلزي أتوجنا كتقتلوني تدليل لهم دك أبراهام مخانكم يفلت الله يلو قال يجن أبخاتكم هاي أتونا قال أملاخ أوش تخان تزيليو زيت نبرلون تخوينكا تاي مالتيو زيت فقرن تخوينكا تاي تخون قتالي إخا نكريستوس قتل وزدلي زنبرو ناي كريستوس قال أوشتهم سلزي أتوي قال أملاخ أوشتهم أي نبرن نحاوز تصل انتايو قتال نفسي كم تقايل نابي الحاوز قتله لو مدما نحاوز تصل نحفتات تصل نحفت تصل انت اللي وينو انتايو قتال نفسي እግዚአብሔር አምላክ ካብ ዝኸም ዝየድሕነና ንረአያ ንነብስና ንፈትሻ ኣነ ብየለኹ مقتال موت بسقاط رأي موت كوين يسمعنا نحنا أي كونن جن إتي موت كنا ترفون نخيل موت نفسي كابجزي أبير مفلاي مبر منفسه وموتي كنا ترفون زلنا مبر أبزغ لنا كابجزي أبير تتبلينا موتنا لنا بس إننا نبرتوينا نجزي أبير يفلتنا يون فقر جزي أبير أبانا يرلون زي أدمى زل ألم موت كتسعب مخانخا خنستو عليك بان أما تحاف مسالي فقد عسرته سرنا 4 تايد نرسي اتزفر هو نجر يمصو نصادق انغنا اتمنى ونجر يوهبهم هبوبلا مزحلف اترسي يلون صادق غنا نزل عالم زنبر مسرتي رسي حط مالتيو غبار كفو اتزفر هو نجر يمصو نصادق انغنا اتمنى ونجر تدليو تمنيو امتاين تليهم اب እግዚአብሔር እንተልይኹም اب ክርስቶስ እንተልይኹም تدليو ዘበለ ትረኽቡ ከም ቃል አምላክ እንተልይና ማለት ካብ አንተ ወፂና ግን ሓጢና ወዲቅና ኣለና እንፈርሆ ነገር በጽሐና የለን ዲ በጽሐና ያለው እንፈርሆ ሞት በጽሐና አሎ ስደት በጽሐና አሎ ልዕለ ሴና ወፂው ኩናትን ህውከትን ዕንወትን ብርሰትን ይበጽሐና አሎ ስለዚህ ሓጢና ኣለና ምባል የጸግመና ሎሚ ወዲቅና እንበር አጸቢቅና እንበር ወዲቅና ምፍልላይ አፍታድ ዕርቂ አደ ሰላም አደ ሓድነት ክትከውን ዝግባእ ቤተ ክርስቲያን ከይተረፈ ውሽጣት እዩ ዘኹሳ ዘሎ ጸላእ ሰናያት ካብ ዝኸፋ ኣሎ እግዚአብሔር አምላክ ምሕረት የውርደልና ነስተውዕለሉ እሞ ኣብ ነፍሲ ወከፍና ኣብ ህይወትና ድማ ንርአዮ ውሽጥ ንርአይ
لومي حاتانينا ويقنا اينا العلنا خنبل قبانا ان مكحلو نجر ولا حانتي يبلنا ما تحازون يبلنا ان فرحه زبله يبصحنا الله ان فرحه زبله يبصحنا الله ስለዚህ ኢየሱስ ነቶም ብኡዘ አመኑ ብኡዘ አመኑ አይሁድ በሎም ንስኻትኩም ሲ ኣብ ቃለይ እንተ ጸናዕኹም ስለዚህ ኢየሱስ ነቶም ብኡዘ አመኑ አይሁድ በሎም ንስኻትኩም ሲ ኣብ ቃለይ እንተ ጸናዕኹም ብሓቂ ደቀ መዛሙርተይ ኢኹም ደቀ መዛሙርተይ ተምሃሮ ኢኹም ምሳእ ኢኹም ናተይ ኢኹም ስለዚህ ክትፈሪኡ ኢኹም ኣብ ቃሉ ምጽናዕ ተድልየና مزا معلت سماعتات لنا نبعلا زلنا 10 سنة كريستوس نحنا صلاتون كلنا بجانا انت كوينو حليفو بجانا حليفو كم موتنا بهيوت كم مأسر الشيطان ناس أوصينا كم موتنا بهيوت أقعزنا كاب سلماتنا برهان أوصينا كابتي بعدي بلون موت بعدي إذا حرايز مسئ قوانائي زل ألماوي هيوت جن نعويلنا زتفترنا دقت هي أو أملاخنا نيرنا بعلنا جن زخبرة زياد فينا نيرنا نزخبرة زخ أملي سلنا أملاخ تاجروا نتيجي زفوت وودو حدا زفوت وودو نعو بجاب مهاب بجاب مهاب أبكن دبس أيو بموت زحلف ولا حدا كايلن قوي تاجن أبكن دس ألاته بجا حليفه زي أب نفسي كنري أنكلنا لومي أتي زتجبرلنا أتي زرخبنا أيو صقاد ما خنفلطو يقبانا نعنا كريستوس زموتلنا كابس الإنا فقري كابس الماتنا برهان كابس الدت ناب عدي ناب جنة كنملس كم فللاي حدنات مسك زي أبير حدنات كان نحد حدنا كلونا كابتش كانن قفعن عمصن فتح زغدلو هيوت ناب رهرهين ጭካነን አነ በጃ ዝብሎ ናይ ለውሃት መንፈስ ከሐድረናሞ ሰናይ ተግባር ብለውሃት ክንነብር ከም ታዋርያ ጳውሎስ ኣብ ገላትያ ዝብለና ፍረ መንፈስ ቅዱስ ክንፈሪ ነዚኡ ተጸውዕና ናኡኻ ይመሊስና ንዑይና ተፈጢርና ናኡይና ኸመሊስና ወለድና ኣሕዋትና ኣሓትና ሕጂ ድማ ደቅናውን ዝኾኑ ሰማዕታት ኢልና ክንጽውዖን ከለና ሽምዓና ብርሃና ኣነስ ነብስና ነተዓሻሹ ዘለና ኮይኑ ይስማዓኒ እሞትሶም ዝተሰውኡሉ ዕላማ ደኣ እንታይ ዲ ነይሩ ጓና ወፂዩስ ኣሕዋት ክፋቐሩ ዓመፅ ፍትሒ ምጉዳል ተኣልዩስ ድንጋፅ ፍትሒ ሕያውነት ክነግስ ደይኮነን ዝተሰደኽ ምለስ ደይኮነን ዝተወልደኽ ምለ ክስድድ ዲ ነይሩ ኣብ ክንዲ ኣዘና ዲታት ኣለዋ ክጽልያ ከለዋ ኩሉ ግዜ ልበኻ ዝትንክፈኻ ኣብ ክንዲ ዳ ኣብያተ ማእሰርቲ ኣብያተ ትምህርቲ ክፈተልና ዝብላ እግዚኣብሔር ኣምላኽ ተመስገነ ይኹን ከምኡ ይግበረልና ሎሚ ግን ቤት ማእሰርቲ እኳ ንቡር እንተኾነ ንፍለጥ እንተኾነ ግን ባዓትታትን ህሮሩማይ ምድረ በዳታትን ቤት ማእሰርቲ ኮይኑ ዘሎ ንዜጋታት ነዚ ድዮም ሓሊፎም ካብዚ ስደት ኣውሮጳን ኣሜሪካን እንብሎ ዘለና ካብዚ እኮ እዮም ጉዒዞም ከይዶም ቶም ቀዳሞት በጃ ሓሊፎም ናብዚ ሎሚ ብሞት እንመፆ ዘለና ብሞት ኢና ንመፆ ናብዚ መንእሰያት ክመፁ ብሞት እዮም ዝሓልፉ ዘለዉ ክንደይ ከዓ ከይኮነሎም ኣብ መንገዲ ተርፍለው ብኸመይ ኢና ንዝክሮም ዘለና እንታይ ማለት እዩ ነብሲ ወከፍናስ ግን ነብስና ንፈትሻ እሞ ስሞም ምፅዋዕ ደኣ ዋጋ ደለዎ እዩ ነቲ ቃል ኣምላኽ ኣብ ውሽጥኹም ዓቂርኩም እንተዘይነቢርኩምሉ ኣብ ከውሒ ኣብ ሑፃ ዝሰረተ ዓሻ ዝበለና ሎሚ እውን ብኣፍና ሰማዕታት እናበልና ንፋላለ እንተሊና ንጭክን እንተሊና ንሕሱ እንተሊና ንዕምፅ እንተሊና ብሓሶት ንምስክር እንተሊና ኣቦታትና ናዴታትና ኣሕዋትና ንሓትናን ኣብ ቤት ማእሰርቲ እናበለዩ እንከለዉ ፅቡቕ ኣለና ንብል እንተሊና
عدنا بقدم عيننا إن برستن إن طفأتن نقوانا إن تعدلت إن رأنا السق إن ترى نبلالينا خوينا سماعات هاي نذكرهم من نازل لنا حاسوتي هاي نذكرهم من نازل نفسنا هاي نعيشوا بحاسوت هاي تمسكروا يبلنا إيمو كنذكرهم كل الناس بلبس كنذكرهم لومي بسم سماعات مسحاد إذا تبقى أسكوخ الرقية مسحان إذا تبقى أسكوخ الرقية لومي أب حق دوك بلي لومي كمتي أبو فتحي زغني أبوي أوشت أي زنبرو قال نتحق في الأطوامو تحقي نتاك توصاكم يا حارة توصاكم يا أب حق خدنبرو الله خلوكم يا حارة توصاكم جن كنبر الله خلنا أنا عن حارة توصانا زيت نبر الله تخوينك أي نبرت كانيا سلازي نحنا حضرهم تأليمنا زبلوان زدليوان زتمنيوان زيت جبرنا حزبينا خوينا زلنا نسوم نخلو خطع ميلهم زتسووسي دقهم سترابيتهم كسويهم أفدق خفيتنا زلنا جابي رام لخي قريب لنا لو ما ينزز خحس لبنا نزز ملس لبنا أي فالكم من نوري جيجا يزقبر زلو خنبل جو خنبل نتي خجبر زكالو جابي هردم ما انتايلو التلمنو وزبله تدليو وزبله كله كجبر لكم أمن انتلينا أب كريستوس انتلينا بخالق من قدين ندوليو انتلينا قل أيكون لناني حجون أيكون لناني مانياتو بزي بقى يتقبروا نجر ولا حنتي يلا أبا انت صنيعهم قل بشما ينتلمينكم قل يتدليو وزبله كله كجبر لكم جابير أملاخنا فقاديو يخون فقاديو نعنا دم لبنا يملأ أيو يتنكفمو كاب صلمات برهان كاب موت هيوت كاب طفات مملاس كاب سدت مملاس ناب عدي كاب صلي فقري كان نادي كم تهواريا باولوس سلاسب افيسون زلمنو حجون سلينا خلمنو كلهم قدسات بسم كلهم قدسات እግዚአብሔር አምላክ ይለመነና نستوعل الله كنا برولو يتوهي بالنمبر سئلنا أو صنيحة أو رفي داخل بحال أيكونن إن دليو كنفلت مو سلام سلفقري سلحادنت كنلمن እግዚአብሔር አምላክ ይደልየናል باسم ኢየሱስ ክርስቶስ كنلمن ስለዚህ አባይን ተነበርኩም ቃለዩን አባኻትኩም እንተ ሓደረ እትደልዩ ወዘበለ ትልምኑሞ ይኾነልኩም كبر المسجانا أن أملاك يكون سلقالو أملاك كبر المسجانا نحجون نوع يكون قني الله رايكم يرفدكم جابير أملاخنا تمسجنا يكون تم كلكم أبتفال عليه خرنعت علمكم براكم بزهان حبيركم نازفردكم سلام أملاخ أبزز لكم نعقاتكم يكون دكنان أحواتنان مزمران زماري ملاختي يسمع لنا أبنا أبيك أشتسفم قال هوت يسمع لنا كنتي دي سمعنا يو كنتي زتمهرنا يو كنبر كنمالالس كنمرحلو دما እግዚአብሔር ይርዳአና ንኹልኹም አቦታት ድማ ርሑስ በዓል አቦ ይግበረልኩም እዛ በዝለማዕ ጸጋ መንፈስ ቅዱስ ተቀበለት ህፃን ድማ ተባረኸት ተቀደሰት ህፃን ይግበረልና እግዚአብሔር ዝኸብረላ እግዚአብሔር ዝሕጎሰላ ولد دما ناتكاغركم نأملاقركم كتعبيوا بيت كريستيان حدرا تبل برهانكوا يقربا خوني تكستن زمس زلو قدام نايدك انا دحم برهان يغبص هاي كبلايو سبي تكست غير لي ني سوني على 26 كن كاب صباح سوني سومن مالتيو نحنت ورحي ناي حاجاي تمرتي كجمر سلازخونه ولدي أحوات أحد تعمكم دما كتتحبابورنا تتحقاقوزنا أنا حدا ورحيو مالتيو زيادات ساعتات دمس زلو سنبد دما
كنحبرنا እግዚአብሔር ሰላም ይቀንየና ንዝመጽእ ዘሎ ሰንበት ድማ ናይ ደቀና ብዝገበረሎም ኣምላኽ እንመስግነሉ ዕለት እዩ እሞ ቶም ዘይመዝገብና እውን ከነመዝግብ ቶም ኣስማት ደይሰደድና ናብ ኣሕዋትና ክንሰድድ ሓደራ ስለ ኩሉ እግዚአብሔር ምስጋና ይብፅሐዮ እቲ ዝበፅሐ ጸሎት እግዚአብሔር ተቐቢሉ ነቶም በጃ ዝሓለፉ ብብርህ ገጹ ንስድራ ቤቶም ድማ እግዚአብሔር ናዛዚ መጻናንዒ መንፈስ ይልኣኽ ንፍቅሪ የመይቶም ንሓድነት የመይቶም ንሰላም የመይቶም ሞ ሰላም ፍቅሪ ሓድነት ግና ንሕና ቀቢርና ኢና ዘለና ሞ እግዚአብሔር ሕሽኹ በለና حدرم كنصنع حدرم بشمعة زي كونه حدرم بلبي حدرم بقبر دما كنصنع عملخ نخلنا يحجزنا أجر ما يأخلكم بلنا يا برين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ልዑል እግዚአብሔር ስድራ ቤት ከመይ ቀኒኹም ንጸሎት ንምስጋና ዝኣከበና አምላክ ክብር ምስጋና ንብጽሐዮ አቦታት ሃፒ ፋዘርስ ዴይ ጊፍት ተቀርብልኩም አለ መስለኒ I think አሎ አበለሰው anyway አሎ መሳሑን ተቀርብልኩም አለ حجي نابت مساح كت كدخلهم كن أديتات بتجاهن لو معلتي ناي أبوتات معلت سلزخانة دحر بلاي مثلاً ها نا تم أبوتات يقدموا ديو أوكي أبوتات يقدموا طب أوكي تنا متى مرتحبرتاي كم تفلتوا زي ناي July 6 to 9 ناي يوز ريتريت هادلو أبز يوز ريتريت حلفة سمون درجة 34 قلعتهم تمزجيبهم نيرهم حجيجن 46 بس حماد لو 4 سدرا بيت دما شابرونس نخونو فقدنيا تكونوا مالو حجي درجة خلته ويسهلست راحين عند اللي لو مالو مو تي يوز ريتريت باكنغهام فيرجينيا إزبال درجة 230 مايلز كابزي رحوا إلو مالتيو نسلست 4 معالت خيدو ما أقنيهم كما تصمو هايمانتهم كفلتو ننحلهم كفالتو صبون خمارو أملاق فقاديهون انت خد أسهاد انت خد إنكن كداونت كتزارة باريخا؟ هاي تنقرن المالتي ها دحر ديو؟ أو أوكي زي فلت أنا قرب بزحي زلو مراتي أوكي it is a message of some graduating news June the 25th مالتيو أبز ناي بتخستنا ناي حبرا ناي دكنا graduation هادلو زدمان تايو register ديجابرو دكنا كهلو سلازم خلص بجاهاتكم register جبرو تباهيلو له كاو volunteers I think ألم ملكات خلوا سبات اللهم ديهم أبزي ينخاب كله زحات كيلاتات أبزت مسمو بسلام نجازهم تملسون ترالهم كونكم نيش تسرح حالاتنا الساد ما انتايو تي أبتدق سلام دلو هولويسي زي مرعى قدايكهم كله تم دق تبعتيو أو خدمه قروم 5 كيروم تقبلو نتي يخستاي يرسحوا الناس لزلوس السون قلم كله دلينا مالتيو حجي كلت لكم سبات بجهاتكم حقزنايكم نتي هولوي كستاخن قبرو تدليكم لما علتي تمليكم زمص زلو سمون وين تدليكم لما
دهر خلت سامون مالتيو إما volunteers يدلينا إما thank you كلا أي أبزي بترستياننا بتونا بحق بزحات لقاسات هادلهم عندهم لما عالت حلف سامون سلست بوكس هاند سانيتايزرز حونا كفلة ميكيل حجو مزي مالتيو حجي انتي حدا بوكس داركا 4 حدا قالن زلو لو مالتيو بتأغلالو داركا 10 كلت قالون سيزخون ناب لترو غير كله داركا 4 لترو نايد بحسابي استحيشنا لنا مو عامت يصنحنا ونخون مو ثانك يو حاونا خفنا كمون لما علت إياس حاونا حدا بوكس ناي فيسبوك ماسك كاب 500 درجة أسقع الشيح زخون حجو لنا مزيلو ثانك يو كمتي أبي أشون حاجة أورتي جميل ونيرو نايزم دك أنا متصل سمون قدام ناي كارير وركشوب أدلو It's a career workshop كاب 11 a.m. سقع 3 p.m. كون مالتيو حجي نزوم دقنايو مبزحته انتايزبل دي دبر سلام مدهاني على Eritrean Orthodox Church first annual career workshop. Join us for an opportunity to learn about a variety of career fields, interactive panel discussion, and best practices on your resume. June 24th, 2023, 11 a.m. to 3 p.m. Bring your current resumes for CV writing workshop. إلى ما لهم حضر ولا أبيت خريستيان زلوا دكان ويدما كبيت خريستيان زلوا graduates جبروا سراح زدليو سراح غيروا زدليو كلهم تمسوا نقروا لنا يخم كاو حنتي حدث درابيت ما بقناي ولدنا نفسير أبونا زكارياس أدينا ولد أرقاويت لهم شم أي تتقاسوا لهم نادلهم يتغشيه بمانلو أب بوستاز ترخبيو كمون شم مدهاني عالم يفلتو يمو إلى 14 تواهيب الله ناي مجرش تاقن زحالف سامون كم تحجي تسألي زرعهم مالتيو نا كاب ميريلاند هاوس اوف ديليجيتس إذا حجينا احنا زي بيتخرستيان زلوو ديستريكت 47A زبهل إذا دما دارقا 4 شي حزب ينبر مالتيو أبز ديستريكت زي نايزي ديستريكت زي كلتا زخونو ريبريزنتاتيف سالو كابتوم كلتا ريبريزنتاتيف تحانتي مسانا صبيقات فالت دان فانيليا تبهل السادما كاب ميريلاند جنرال اسمبلي اوفيشال سايتيشن بيت خريستياننا تواهيب الله إذا سايتيشن انتايو زبل مسلكم ناي كبر مسغانا نمدهاني عالم أرثوذكس توهادو بيت كريستيان إيرترا مدهاني عالم أرثوذكس توهادو إيرترا بيت كريستيان إيرترا نختما كولمار مانور أب زحالف بعالات لدتن تنسائن زبركتتو هيابات نزي زتخبر بعالات أدمعن لعول دمكتن سلازقبرو بزقبركم حاجز لعول مسغانا نقرب تبعيلو لحالف السمون لحالف سولوس سنة 13 كلتا مشين إسران سلستان بمحضار مير أوف كولمان مانر مونيكا تواهيبو له مالتيو إذا حجي نزل تقرنيا خن بكله إذا مستواها بالنسبة بجخا حق زين إذا خمي جري خزارة ويله يوم صحافة سلزخانة إذا تقرنيا جيجان تدعلي وناتو مالتيو أوكي ناتا يكونه أما حجي تي تواهيب إنه هذا له citation تانا هنقبر probably بيترو اتنا بتخسك المالتي مو كو حقو سكو من مالتي كابز ترفع انت رسي على خون
اوكي مرسع قد يفيد لكم مالتي اي رسعكم اوكي ثانك يو مو بسلام لان كزانا ملسنا بسلام كنيو رسيك هذه خايس اوكي قدام ناي زم دقنا ناي جوب فير አለው نو قدام ناي جوب فير አለው ሰንበት ድማ ናይ ግራጁዌሽን ከም ዘሎ ነገር ኣለኹ ኦኬ ያ ኦኬ سمع دلهو እሺ ሰላም ከመይ ሓዲርኩም እግዚአብሔር ይመስገን ከመይ ቀኒኹም እግዚአብሔር አምላክ ነዚ መዓልቲ ዘብቃዓና ዝተመስገነ ይኹን አሜን ከምኡ ከዓ ርሑስ በዓል ናይ ቦታት ንኹልኹም ቦታትና እሞ ሎም መዓልቲ بحفشو بتزر أخونا من ربراب زحلة في جزينا يديتات ونحن خاخن عتقالنا لنا سو تعاتيقنا لنا تسفى قبر دس يبلكم تحقسكم كتكادو إنا ندلي ولما معلت درجة ملو حاجوسي ملو معلتي حاجوسي خو علمه قاعد حد مساهم وقاعد نزم معلت زيب قعنا كتسيلة أنا نهيوتان ناي محبر تسفى وكيلنا إنا نمتزلنا محبر تسفى أخلماي مخفلتي ناي شكور حبستي بلالا قريبالا نخلو عبوتات قدامنت نبوتاتي مو حدرة هي بك الله نشتي كاب بتكسياننا مدهاني علم بتكسيان نساخ يتقبلكم كي تخدوا تعمل صبغت يا thank you مو تسيلم كل لا يا كم I'm sorry كم حديثكم كلهم ناس قاعدين بيتزر بما جمر يا يتحزوا لي إن يدون يحكم يبنينا ما I'm sorry نقع متى زبال سوري تفيني دحين نقع oh my gosh anyway دحين نقع هذا بس دحين حديركم واي قربتي بيزي وعيلنا هنا لما عندهم كونفيس كوين اللهم مثلا عيد حازولي كاين دونجيكم كايتي زك على طفنا زلوا مثلني ما باخذ لي لاتا حجيجن بويم على نايبوتات بدكتور تسفاي يصحفلنا ناي فازر دين دا غبركنسي سقيل كن بزيك استاخت كدا صبق ايكون كن نيدو دكتور تسفاي قد يملنا زلو باختم ببا جن دحرت من باب حواتنا خمس انتا جيفت نساتن كعدل عين مالتي مو عيتحازلنا ثانك يو ادونجيناكم كاي نخون صبا معلتي ماي جاش thank you وتا يغني لنا اما اذا هي راهي الحفتي انت اتبلن داني اشتي هي بزلا كاب مدهاني علم بتكريستياني مو تغسلوا بطعم صبغتيا سلازي كي حاسكم كي تخدوا بللنا الهني هني لي امباركس لو معلتي نخبري ابوتات معلتي ايانا دكتور تسفاي قبر مدهن لومون كالاي نبوتات قطمي قطيمو سديد اللومو إذا قطم زيا أنا كواز بقى عكون كنا خنبو كالوت حتى يهلوا إلى نيرة أنت هنا جن عربية سلطة بحالكو قرب كم بباقي مو سأني لكم كتسمعوني تسفى قبر كم وها تتجاجي حضرة دكتور تسفى إذا قطم زيا زخري معلتي أبوتات يعتبل بدكتور تسفى قبر مدهن نايزوم أبوتات كنقرأ لهم ناتهم نبت كريستيان زوفيو نساتهم نسدرا بيت زحب حبو نساتهم
ንመንእሰይ ዝመርሑ ንሳቶም ንቃል ኪዳን ዘኽብሩ ንሳቶም ንኣንስቶም ዘፍቅሩ ንሳቶም ቃል ኪዳን ዘኽብሩ ንሳቶም ንሓዳር ዘማዕርጉ ንሳቶም ሓወይ ሓፍተይ ዝብሉ ንሳቶም ኣምላኽ ይባርኮም ሞጎስ ይኹን ንዓኣቶም ናይዞም ደቂ ሃገር ክነግረሎም ናቶም ንዝተሸገሩ ዝሕግዙ ዝድግፉ ንሳቶም ዝተጋገዩ ዝመኽሩ ዝምዕዱ ንሳቶም ንዝተባኣሱ ዝገንሑ ንሳቶም ንዝጠፍኡ ዘናድዩ ንሳቶም ጸገምና ብዘተ ብልዝብ ንፍታሕ ዝብሉ ንሳቶም ቅዱስ እዩ ኩሉ እቲ ስራሕናቶም ናይዞም ኣሕዋት ክነግረሎም ናቶም መግቢ ዝሰርሑ ኣቑሑት ዝሓጽቡ ኣለው ካባቶም ክንቆፅር ኢና መግቢ ዝሰርሑ ኣቑሑት ዝሓጽቡ ኣለው ካባቶም ክዳውንቲ ዝሓጽቡ ዘሳርሩ ኣለው ካባቶም ኣስቤዛ ዝገዝኡ ዘምጽኡ ኣለው ካባቶም ዓራት ዘንጽፉ ገዛ ዘጸራርዩ ኣለው ካባቶም ዋ ዳይፐር ዝቕይሩ ቆልዑ ዝሕዙ ኣለው ካባቶም ሓንሳብ ኮፍ በሊ ኣነ ከገብር ዝብሉ ኣለው ካባቶም ክብረት ንሓዳሮም ሓበን ንዓኣቶም ኣሜን ናይዞም ዝዓጠቑ ስረ ክነግረሎም ናቶም ፍትሒ ይንገስ ዝብሉ ንሳቶም ቅዋም ይተግበር ዝብሉ ንሳቶም ሕጊ እንዳባ ይከበር ዝብሉ ንሳቶም ስርዓት ፍርዲ ይሃሉ ዝብሉ ንሳቶም መሰል ደቂ ሰብ ይተሓሎ ዝብሉ ንሳቶም ጀጋኑ እዮም ኮታ መዘና ዘይብሎም ኣይባሓቂ ናይዞም ሽማግለታት ክነግረሎም ናቶም ንናጽነት ሓርነት ዝቃለሱ ንሳቶም ንሓድነትን ሕብረትን ዝዓጠቑ ንሳቶም ንፍቕርን ሰላምን ዝጽዕሩ ንሳቶም ንዕርቅን ስምምዕነትን ዘተባብዑ ንሳቶም ንንስሓን ቁርባንን ዝጋግዑ ንሳቶም ተመስገን ኣምላኽና ኣለውና ንሳቶም ክብርን ምስጋናን ንልዑል ኣምላኽ ክብረትን ሞገስን ነቦታትናን ዕድመን ጥዕናን የውርድ ኣብ ኩላኽና ዝተባረኸት መዓልቲ ኣቦታት ይግበረልና ኣሜን ኣሜን እምበኣርከስ ሂወታን ዘይብልከ እሺ እምበኣርከስ ወዲእና ኣለና እሞ የቐኒልና ርሑስ በዓል ኣቦታት ኩሉ ነገር ተዳልዩሎ ትሰርሕዎ ነገር የለን ሎሚ ተዓጢቕና ኣለና ኩላኽና ኣዴታት ክብሪ ንዓኻትኩም የቐኒልና ሰናይ መዓልቲ እዛ መፅያ ዘላ ጊፍት ሓደራተን ሒዝክን ዘለኽን ዘንቢል ኣዙረአኒ ካብዚ ናይ ኣቦታትና ኣቦታት ጀመራ መጀመርታ حمامنا ذهوي عيبسنا نصوم زي تاقس مزانا وفيروس
ምስጋና ዝምልስ እግዚአብሔር በሳይናዮ እግዚአብሔር አለ በሳይናዮ አበረኻ ነፍስ አበረኻ ነፍስ ደት ዝኾነ ቦታ አየ ህይወት ንስፋና ኒሞት ክንመለስ ካብ ሞት ማለ ወሕዳ ሎሚ ኣላኮና ይራሕ ኣምላኽናዮ ኣይኮነን ካባና እግዚአብሔር ባሳይናዮ እግዚአብሔር ሓላዊናዮ ባሳይናዮ በረኻ ስደት በረኻ ስደት ኣብ ዝኾነ ቦታ ኣብ ምናበር ግዜና ኺሉ ይሽምናብ ንኽፈል ሕይወት ንረኽበሉ ኣና ነቐርብ ብሓባር ንስሙ ኢየሱስ ክርስቶስ ሰላም ይዓለሙ እግዚአብሔር ናዩ ባሳይናዮ እግዚአብሔር ሓላዊ ናዮ ባሳይናዮ ኣብ በረኻ ስደት ኣብ በረኻ ኣብ ስደት ኣብ ዝኾነ ቦታ አምላክ በመንፈስ ክንዓቢ ይጽዋዓናሎ ንኽፈለሉ ልቢ ጸዊዒት ናይ ጐይታ ሸለላይ ንበሎ ሓቀኛ ዕረፍቲ ኣብ ቤት እዩ ዘሎ እግዚአብሔር ሓላዊናዩ ባሳይናዮ እግዚአብሔር ሓላዊናዮ ባሳይናዮ በረኻ ስደት በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ስደት ኣብ በረኻ ኣብ ስደት ኣብ ዝኾነ ቦታ አንኑ አርስቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርክ አሜን። እግዚአብሔር ይባርከን ወይስሃለን ኦ እግዚኦ አድህን ህዝበከ ወባርክ ርሰከ ራየሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራየሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራየሙ አልሎ እስከ ለዓለም ወቀባ ለቤተ ክርስቲያን ከቅድስን ታጸይኳ ዘብኳ በደሙ ክቡር ለዋህድ ወልድከ እዩን አምላክን መድኃኒነ ኢየሱስ ክርስቶስ ወጸዋዕ ካትኩም ማለን ነገሥ ህዝብ ቅዱስ ለመጻይኩሙ ወለተጋባይኩሙ ለጸለይኩሙ ሰዛቲ ቅዱስ ቤተ ክርስቲያን እለ በላይኩሙ ስጋሃ ቅዱሰ ወለሰተይኩሙ ደመ ክቡረ እስራኤልኩሙ ኃጢአተኩም በዛሃለፈ መሃርኩሙ ወበዘይ መጽእ ቆብኩም በእንተ ስጋሁ ስጋ መለኮት በእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልናና ንጽሕት ወድንግልና ስጋትም ትለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ
بنت اجزتنا مريم مهرنا كريستوس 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 እግዚአብሔር ያሃ ሎ ምስለ ኩልከ آمين እግዚአብሔር ንባሮቱ በሰላም ባርከና ዘተቀበልና ያስጎን ደምን ሕድገት ኃጢአት ይኹነና ኩሉ ኃይል ጸላይ መንፈስ ንረግስ ስልጣን ሃበና ምሕረት መልእት በረኸት ቅድስት ኢልካ ንዓኹልና ንጽበለና ካብ ኩሉ ምግባር አርቀና ኣብ ኩሉ ዋሰናይ ካ ጸምብረና ቅዱስ ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብና ባይለ መስቀሉ ለኢየሱስ ክርስቶስ ያከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ አባይትና ናብ ቅዱስ ቦታኻ ምእታውና ሰላም ገርካልና ኸሞ ካብዚ ምውፃእና ድማ ሰላም ግበረልና ኣብ መገድና ብዙሕ ነገር ኢና ንርኢ እሞ ካብ ንሪኦ እንሰምዖ ድማ ስኻ ሓልወና መላእኽትኻ መላእኽቲ ምሕረት ልኢካ ጋርደና ቅዱስ እግዚአብሔር አምላኽና ኩሉ ዘብጻሕናዮ ዘረግናዮ መስዋዕቲ ዝዓጣናዮ ዕጣን ዝጸለናዮ ጸሎት ዘመርናዮ መዝሙር ንዓኻ ንኽብሪ ንቅድስና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ድማ ኃጢአትና ደምሲሱ መወዳእታና ዘጽብቕ ኣብ የማንካ ዘንግስ ግበረልና ቅዱስ እግዚአብሔር አምላኽና ጾም እዚ እቶም ዘይቀረብና መገዲ ንስሓ ገርና ናብ ቅዱስ ሥጋኻን ናብ ክቡር ደምካን ክንበቕዓሉ እስኻ ሓግዘና እዚ ኩሉ ኣብ ዓለምና ንሪኦ ዘለና ክንመሃረሉ ተረፈና ክንማልኣሉ ዘይገበርናዮ ክንገብረሉ ሰናይ ንረሳዕናዮ ድማ ዘኪርና ናባኻ ክንቀርበሉ እስኻ ሓግዘና ቅዱስ እግዚአብሔር አምላኽና ዝበዝልማዕ ጸዛ በዝልማዕ ጸጋ መንፈስ ቅዱስ ተቐበለት ሕፃን ድማ ተባረኸት ተቐደሰት ግበረልና ስኻ ትኸብረላ ንሕና ድማ ንሕጐሰላ ግበረልና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና እዞም በዚ ዕለት እዚ ዝዘከርናዮም ኣቦታትና ኣዴታትና ኣሕዋትና ኣሓትና ኩሎም ስዋኣት ድማ እግዚአብሔር ኣምላኽና ብብሩህ ገጽካ ተቐበለልና ናይ ነፍሲ ዕረፍቲ ሃበልና ነቶም ኣብ ጭንቂ ኣብ መከራ ኣብ ስቓይ ኣብ ጥምየት ኣብ ሕማም ኣብ ኣካለ ጎደሎ ዘለዉ ድማ ኩሉ ትኸውን ኣምላኽ ኢኻ እሞ ንስኻ ኩሉ ኹኖም ንሕና ድማ እግዚአብሔር ኣምላኽና ሓንሳብ ኣብ ዓመት ብሽምዓ ዘይኮነ ኩሉ መዓልቲ ኣብ ዝኾነ ሰዓት ብልቢ ብሕልና ክንዝክሮም እሞ እሳቶም ዝደለይዎ እሳቶም ዝገደፉልና እሳቶም ሕድሪ ዝሃቡና መጥፋእቲ ሕድሪ ዘይኮንናስ ሓለውቲ ሕድሪ ኮይና ክንርከብ እስኻ ሓግዘና ሕጂ እውን እግዚአብሔር ኣምላኽና ሞትና ይዕረፈን ስደትና ይዕረፈን ሕሰምና እውን ኣይተወድአን እሞ ኣሎ እሞ ይኣክል በለና ይኣክል በለና ይኣክል በለና ኣብ ጎልጎል ወፂና ክንደይ ዓመት ይኣክል ኢልና ኣይኣኸለን ግና እስኻ ይኣክል ተልካ እዩ ዝኣክል እሞ ሕጂ እውን ከም ምሕረትካ እምበር ከም በደልና ይትኺደና እስኻ ይኣኽለኩም ኢልካ ስለቶም ዕሸላት ዘይበልዑ ዘይሰተዩ ኣብ ብርኮም ዘተንፍሱ እግዚአብሔር ኣምላኽና ኣብ ጭንቂ መከራ ኣብ ሞት ኣብ ኣካለ ጉድለት ኣብ በረኻብ ስንጭሮ ዘለዉ ስልኣቶም ኢልና ንልምነካ ስለቲ ወላዲ ኣዕብዩ ዘይለኣኸ ስለቲ ተወልደ ህፃን ወላዲኡ ድሰኣነ ስለ ኩሉ እግዚአብሔር ኣምላኽና ናትና ነገር ተገንጸልካ ሽግር ይኹሉ
كل حسمي مو رهوام صالنا طعمم صالنا يأكل بلنا ناي چنقي ناي مكرا يأكل الكا ناي رهوا ناي سلام ناي متخخاب غزي اسخا هبنا قدس እግዚአብሔር አምላክና ነብሳታ አግብርቲ ከዋይ ማቲከ ገብረ ህይወት ወልደ ገብርኤል ዘካርያስ ወለተ ሰንበት ወለተ አረጋዊ ነፍስ ኩሎም ዘንበዝዕለ ዘከርናዮም ሰማዕታትና ናይ ነፍስ ዕረፍቲ ሃበልና እቶም ኩሎም መብኦም ተሰኪሞም ዝመፁ ኣቦታትና ኣዴታትና ድማ ኣብዚ ንዕድመ ንጥዕና ኣብ ሰማይ ድማ ንፅድቅን መንግስተ ሰማይ ቁፀረሎም መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፋት ካብ ስጋ ጉዳት ሓልወና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ሎም ሃበና نحن نقدلنا بدلهم كم زحدقنا لهم بدلنا نوسانا دقلنا كاب كفو أدفنا نمبر أفتنا يتأتونا من قستن حيلن كبرن نزل عالمنا تكايم مؤمن وقزتي يا مريم بنا قدوس كبريم ملاك سلامتا سلام لك اللخو حلنا خدن قليخي سقاقون دن قليخي عدي جابير صوات كويتا سراوي سلام لك اللخو نسخي كابا نستبرختيخي ركرسقون برخيو او ملتا تسقا جابير مساخيو او فستي داسي بالكي عطياتنا خسريلنا نفتو ودخي يسوس كريستوس منتانا محرات لمن لنا آمين هرايتا مدبنا دحري قداس يزلا دما بعلكم يمو قدفوان بحلالنا هنقدف اينا مالتي تاتا تونا الله ابو جيرامبر